ሕራይ እምበኣር ክቡራት ተዓዘብትና፣ መደብና ቀጻሊ እዩ ዘሎ። ዝተከታተሉ ዘለኹም ጆን ኤሪ ሜድያ እዩ። ሳብስክራይብ ከይትርስዑ። ናይ ሎማዓንቲ ስፖንሰርና ከም ዝበልናኩም ከዓ ናትና ሓበሻ ስቶር እዩ። ናይ ሕጂ ፀወታና ሓቂ ወይ ሓሶት ፈሊኻ ውፅእ። ከምኡ ዳ ይፀወታና። ኣንተ ወይ ፈሊኻ ውፅእ። ሕጂ ግን ሕጂ ሓሶት እንታይ ድዩ? ሰለስተ ሓቂ ነግረካ፣ ሓንቲ ሓሶት ነግረካ፣ እታ ሓሶት ተውፅያ። ዴፊኒሽን ካላ ልክዕ ነጥቢ ናይ ካልኦት ሰባት ከዓ ትወስድ። ካብ 1 ክሳብ 9 እያ እዚኣ። ሕፅር ኣቢለ። ጀምርዎ እባ። ንስኻ ኢኻ ትጀምሮ። ኣብርሃም። ማይ ሙሉ ጀሚሮም ሲ። ማይ እኮ ባዕልና ጀሚርና ብሻሂ። ኣነስ ክሳብ ሕጂ ናሕለልኩም ኣለና ኢልና ኢና። ንሕለየሎም። ከነትባዕኩም። ትሪ ቪቫይ። ሓደ። ሓደ፣ ኣስተውዕሊ። ኣረ። ሓሶት ፈሊኻ ኣውፅእ ካብዞም ዝስዕቡ። ነጥቢ ከለና ተመሊስና? ሓደ ነጥቢ ትወስድ። ኦኬ፣ ከምቲ ሓንቲ ጀምር። ኤ፣ ፈለግ ኒል ኣብ ዓለም እቲ ዝነውሐ ፈለግ እዩ። ቢ፣ ብራዚል ኣብ ደቡብ ኣፍሪቃ ትርከብ ዓባይ ሃገር እያ። ሲ፣ ጃፓን ሃገረይ ብራቕ ፀሓይ፣ ላንድ ኦፍ ዘ ራይዚንግ ሳን ተባሂላ ትፍለጥ። ሃገር ብራቕ ፀሓይ ተባሂላ ትፍለጥ። ዲ፣ ሓሶት የለን። ከምኡ ኢሉ ድዩ? ኢሉ እንድዩ። ድገመለይ በሎ። ኤ፣ ፈለግ ኒል ኣብ ዓለም እታ ዝነውሐት ፈለግ እያ። ቢ፣ ብራዚል ኣብ ደቡብ ኣፍሪቃ ትርከብ ዓባይ ሃገር እያ። ጃፓን ሃገረ ብራቕ ፀሓይ፣ ላንድ ኦፍ ዘ ራይዝ ሳን ተባሂላ ትፍለጥ። ዲ፣ ሓሶት የለን። ብራዚል ኣብ ደቡብ ኣሜሪካ እያ ትርከብ፣ ደቡብ ኣፍሪቃ ኣይኮነትን ትርከብ። ሙሉእ መልሲ፣ 4 ነጥቢ። ብራዚል ኣብ ደቡብ ኣሜሪካ እያ ብራዚል ትርከብ። ኣብ ደቡብ ኣፍሪቃ። ኖ፣ ኖ፣ ኣፍሪቃ ሰሚዐ ሲ እንታይ እዩ ዝብል ዘሎ ኢለ። ከይዱ ስሒቶም እንዲዮም ነይሮም። ኣይሰሓቱን። ደቡብ ኣፍሪቃ እንዳበልካ። እዚ ስሒቱ ጸኒሑ። ዘረባ ናይ ኣሜሪካ ክሰምዕ ጸኒሑ። ኣሜሪካ ኣስሚዕዎ ነዚ እኮ። ናብ ጃፓን ተጠራጢረ፣ በቃ ጃፓን ስለ ብሓቂ ዶ ከምኡ ይህልዋ ኸውን። ኖ፣ ኖ፣ እዚኣ ከመይ ገይሮም እትዮማ ማለት እዩ? ቀሊላ፣ ማራ ቀሊላ። ደቡብ ኣፍሪቃን ደቡብ ኣሜሪካን ከጋጊ ክኢሎም ሓሲቦም። ንኺድ ጋንታ ናታልያ። ቲያና። ኣርባዕተ። ኤሎን። ኣርባዕተ። ቬቆ። ቬቆ። ናይ እስራኤል ኣፀዋውዓ። ሂዘን ሀርስ ርኢኻ ኢኻ? ፋይናል ዘይትፅበዮ እኮ እዩ። ዋ። ቅድሚኹም እያ ንላ። ንዓ ገዛና ምጻእ ከርእየካ። ኣርባዕተ ኢልኩም ዋላ ክልተ? ኣርባዕተ። ትቕፅል ዶ ትኸውን ኢልካ ትሓስብ? ክቕፅሉ ተደልዮም ግን ኖርማል እያ ትቕፅል። ኣይትቕፅልን። ኧረ። ተደልዮማ? ትቕፅል። ተደልዮማ? ኣይድያ ብዙሕ ኣሎ። ብጣዕሚ ተደልዮማ። እታ ገጃ ንባዕላ ቤላ። እታ ኣዝማ ሞይታ ኢሎም ገለ ገለ ዝበሉ ከም ዝሞተት ኣይርእዩኻ። ከም ዝሞተት ዘይረኣዩ? ሞይታ እያ፣ ሞይታ። እታ ገጃፍ ጓል ሞይታ ድያ? ከም ዝሞተት እንታይ መሲልኪ? ኣብ ገለ ዌብሳይት ምስ ኣተወት። ክንሪኣ ኣባታቲ። ዋ። ቁፅሪ 4 ዝበልካ ጋንታ ቲያና። ሓሶት ፈሊኻ ኣውፅእ። ደቡብ ኣፍሪቃ። ኤ፣ መሬት ኣብ ነፍሲ ወከፍ 24 ሰዓታት ኣብ ዙርያ ገዛእ ርእሳ ትዘውር። ቢ፣ ማይ ኣብ 100 ዲግሪ ሴንቲግሬድ ይፈልሕ። ሲ፣ ወርሒ ብስፍሓታ ካብ ፀሓይ ትዓቢ። ዲ፣ ማይ ብምህፋፍን ብምዝናብን ነባሪ ዑደት የካይድ። ሲ። ፀሓይ ትዓቢ ካብ ወርሒ፣ ወርሒ ካብ ፀሓይ ትዓቢ። ስሒቐ እኮ ኣብዚ በፅሐት ኣነ ዋላ። መሬት ኣብ ነፍሲ ወከፍ 24 ሰዓታት ኣብ ዙርያ ገዛእ ርእሳ ትዘውር። ኣብ ዙርያ ፀሓይ ትዘውር። እንታይ ትብላ? ሙሉእ መልሲ። ዋ፣ ሙሉእ መልሲ እዩ፣ እንታይ ዝብል? ወርሒ ብስፍሓት ካብ ፀሓይ ትዓቢ። 4 ነጥቢ ንኺድ። እንታይ ይብለኒ ኣሎ? ክንደይ ክንደይ ኣሎ? ትሽዓተ። ትሽዓተ ምሽ? ሓደ ሕሸና፣ ሓደ። ሓደ? ሓደ፣ ኦኬ፣ መልሲ ማለት እዩ። መንኩም ንፍቕሪ ሓቲ ካብ ክልቲኦም? ቁፅሪ 9 ዲኻ ከምኡ ትብላ? ኣይተሓታትኩምን? ቁፅሪ 9 ከምኡ? ጌጋ መልሲ። ኢሉ እኮ ኣይተሓተትናን ኢሉ። ከምዛ ናይ ደቂ ሹቕ ምሽ ኣላ? ፅጋ፣ ፅጋ፣ ፅጋ ተብላ። ናትካ ከመይ ነይሩ ጠነ? ናተይ ሕጂ። ቸድ። እንታይ ትብል ወደይ? ቁፅሪ 1። ኣብ ዘመነ ደብዳቤ እዩ ነይሩ ናትካ ከማን። ናይ ቀደም ናትና ነይሩ። 9። ማዘር ኣይትርነ። ሓሶት ፈሊኻ ውፅእ። ኣራይ። ኤ፣ ኣብ ኤርትራ ቋንቋ ትግርኛን እንግሊሽን ከም ወግዓዊ ሃገራዊ ቋንቋ የገልግል። ቢ፣ ከበሮን ዳንኬራን ኣብ ዝበዝሐ ሕብረተሰብ ኤርትራ ከም ባህሊ ይዝውተር። ሲ፣ ኣብ ኣስመራ ኣብ ሰዓታት ወጋሕታ ድምፂ መሳጊድ ቤተክርስትያን ብሓንሳብ ምስማዕ ልሙድ እዩ። ዲ፣ ሓሶት ዝበሃል የለን። እስኪ እታ መጀመርያ ንገረኒ። ኣብ ኤርትራ ቋንቋ ትግርኛን እንግሊሽን ከም ወግዓዊ ሃገራዊ ቋንቋ የገልግል። ቢ፣ ከበሮን ዳንኬራን ኣብ ዝበዝሐ ሕብረተሰብ ኤርትራ ከም ባህሊ ይዝውተር። ሲ፣ ኣብ ኣስመራ ኣብ ሰዓታት ወጋሕታ ድምፂ መሳጊድ ቤተክርስትያን ብሓንሳብ ምስማዕ ልሙድ እዩ። ዲ፣ ሓሶት የለን። ኤ። ኤ። እንታይ እቲ ክስታይ ዴፊኒሽን? ትግርኛ እዚ ዋ፣ እንግሊሽ ናትና ትግርኛን ናትና ቋንቋ፣ ወግዓዊ ቋንቋ ኣይኮነን እንግሊሽ። እንግሊሽን ትግርኛን ናትና ኣይኮነን? ኖ፣ ኖ። እንግሊሽ። እንግሊሽ ወግዓዊ ቋንቋ ናትና ኣይኮነን። ተረዲካኒ? ክንዛረብ ንኽእል ኢና፣ ወግዓዊ ናትና ከም ባህላዊ ቋንቋ ግን ኣይኮነን። ንኺድ። ክልተ፣ ንኺድ፣ ሕረ፣ ዴፊኒሽን ትዘውር ስለ ዝኾነት እያ ዴፊኒሽን። ዴፊኒሽን ኣይመለስና ዲና ኮይና? ኣነ ከዘውር ኣባ፣ ከባድ ኣይኮነት፣ እትዮም እንዳመሊሶም። ነጊርያ እኮ ኢኻ ጽንሒ መሊሳታ ኣላ ኢሉ። ትግርኛን ዓረብን እዮም ወግዓውያን ቋንቋታት ኣብ ኤርትራ። ኣጋርና። እሺ፣ ኣዎ። ትግርኛን ዓረብን እዩ ወግዓዊ ቋንቋ ናይ ኤርትራ። ስለዚ ሰለስተ ነጥቢ ወሲድኩም ኣለኹም። ብኸመይ? ዴፊኒሽን ስለ ዘየምጻእኩማ። እንግሊዝ ኣብ ኤርትራ ኣይኮነን። ኖ፣ ኖ፣ ኣብ ኤርትራ ወግዓዊ ቋንቋ ተባሂሉ ዝተመደበ ቋንቋ የለን። ኣነ እውን እንግሊሽን ዓረብን እንደ ዝፈልጥ፣ ትግርኛን ዓረብን እፈልጥ። ትግርኛን ዓረብን ኣይኮነን? ወግዓዊ ቋንቋ ግን ኣብ ኤርትራ ተባሂሉ ዝተመደበ የለን። ሶሻል ስታዲ ሓስዮምና እዮም። ኣነስ ከምኡ ተማሂረ። ስለዚ ደሓን ከም ኣርእስቲ፣ ሰባት ከኣ ኣብ ኮመንት እንታይ ትጽሕፉ ክንርኢ ኢና። ናይ ስራሕ ቋንቋ ተባሂሎም ትግርኛን ዓረብን ኢንግሊሽ ኣሎ። እዚ ናይ ስራሕ እዩ። ወግዓዊ ቋንቋ ተባሂሉ ዝተባህለ ቋንቋ ግን ወይ ከኣ የለን። ስለዚ ሰለስተ ነጥቢ ምውሳድ ካባኹም ከኣ ነጥቢ ዝወሰደ የለን። ምስ ደያኑ ክትዕልል በቃ ኣብዚ ኮፍ ኢለ ከለኹ። ንስኻ እንታይ ትፈልጦ? ስቑሓት። መብቲ መደበይ። ንመን? ናባኹም ኢና። ዋ፣ ምስ በቃ ቴንሽን ኣሲርካኒ። ክትወስዱ ኢለ እኮ እየ ነጥቢ ስኢልኩም። ደሓን ድገም። ሓሙሽተ። እዛ 5 ወርሒ ካብ ትገብሩ፣ እዛ ፍቕሪ ካብ ትጅምራስ በቃ ኩሉ ግድን ሓሙሽተ ሓሙሽተ ክትብሉ ኣለኩም። ትክክል ታይም ኢኻ መሪጽካ፣ ባይ ዘ ወይ፣ ካብ እዚ ናትኩም ግን ገለ ሰባት እንታይ ይብልዎ መስለካ? ኤሮስ ላቭ ይብልዎ። እንታይ ማለት እዩ? ጽሉል ፍቕሪ፣ ብህልኽ ዝጀመረ ፍቕሪ፣ ብባእሲ ዝጀመረ ፍቕሪ፣ ኤሮስ ላቭ ኮንዲሽን ኣየር ቢፎር ዘ ትሪ። ርግጸኛ ዲኻ ግን ብህልኽ ጀሚሩ? ኮንዲሽን ኣየር ደኣ ክትገብር እያ። እታ ኮንዲሽን ምስ ኣተወት እንድያ፣ ኤሮስ ኮንዲሽን ለስ ኣየር ርእይቶ ኣላ ከሎ ኮይኑ። ኤሮስ ትብል ፊልም ከዓ ሰሪሑ ነይሩ። ንዓና ሓይትና ኣላ። ኤሮስ እንታይ ማለት እዩ? ጽሉል ፍቕሪ ኢሎምና። ሓሶት ፈሊኻ ውጽእ። 5 ወርሒ ዝገብሩ ካብ ዝፋቐሩ መዓልቶም ኣብ ሸው ዘሕልፍዎ ዘለዉ መዓልቲ ፍቑራት መዓልቲ። ኤ፣ መዓር ፈጺሙ ኣይበላሾን። ቢ፣ ትፋሕ ወይ ሜለ ኣብ ማይ ናይ ምንስፋፍ ባህሪ ኣለዎ። ሲ፣ ፓስታ ተመሪጹ ካብ ዝዳሎ ሓርጭ ፊኖ ይስራሕ። ዲ፣ ሓሶት የለን። ኤ፣ መዓር ፈጺሙ ኣይበላሾን። ቢ፣ ቱፋሕ ወይ ሜለ ኣብ ማይ ናይ ምንስፋፍ ባህሪ ኣለዎ። ሲ፣ ፓስታ ተመሪጹ ካብ ዝዳሎ ሓርጭ ፊኖ ይስራሕ። ዲ፣ ሓሶት የለን። ቱፋሕ ክደንሳ በፍለኒ ብሓቂ። እስከ ቾይስ የመጨረሻ። ኤ፣ መዓር ፈጺሙ ኣይበላሾን። ቢ፣ ቱፋሕ ወይ ሜለ ኣብ ማይ ናይ ምንስፋፍ ባህሪ ኣለዎ። ሲ፣ ፓስታ ተመሪጹ ካብ ዝዳሎ ሓርጭ ፊኖ ይስራሕ። ዲ፣ ሓሶት የለን። በለ፣ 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 በለ። ፓስታ። ሲ፣ ፓስታ ተመሪጹ ካብ ዝዳሎ ሓርጭ ፊኖ ይስራሕ። ሓሶት። እወ፣ ምኽንያቱ ዴፊኒሽን? ፓስታ ካብ ዝኾነ ዓይነት ፊኖ ክትሰርሖ ትኽእል ኢኻ፣ ዋላ ኣብ ገዛ። ፓስታ ካብ ዝኾነ ዓይነት ፊኖ ክትሰርሖ ትኽእል ኢኻ፣ ዋላ ኣብ ገዛኻ። ጋንታ ቲያራ። ፓስታ እዩ። ፓስታ። ካብ ስርናይ እዩ ዝስራሕ፣ ተዘይተጋግየ። ፓስታ ካብ ፊኖ ኣይኮነን። ስርናይ ወይ ስጋ? ንኺድ። ሓሶት የለን። ሓሶት የለን። እንኳዕ ሓጎሰኩም፣ ሓደ ነጥቢ ብምውሳድ ነዚ ጸወታ ትመርሑ ኣለኹም። ዲ፣ ሓሶት የለን። ኣብ ቅድሚ ኣምላኽ በል። ሰለስቲኦም መዓር ፈጺሙ ይበላሾን እዩ። ቱፋሕ ሰንፈላል ይብል እዩ። ፓስታ ፊኖ ተመሪጹ ፈልጣን እየ ነይረ። ካብ ዝዳሎ። ናይታ መዓር ተጠራጢረ ነይረ ኣነስ። መዓር ዳ ፍጹም ኣይበላሾን። ዘለኣለም። ተጠራጥረካ? ሜለ? ኖ፣ ኖ፣ ሜለ ማይ ተጌርካዮ ይንሳፈፍ ኩሉ ግዜ። ዝኾነ ሜለ። ኣይጥሕልን እዩ ዶ? ኣይጥሕልን። ንኺድ። ኣብ ከብደይ ክጥሕል ስለ ዝረኣኹ። ንዓና ይበል። ኣብ ከብድኻ ረኣኹ ልጥሕ። ሽዱሽተ። ሽዱሽተ ነዚኣ። ኣስተውዕል። ሓሶት ፈሊኻ ኣውጽእ። ጋንታ ቲያና። ኤ፣ ፒያኖ ወይ ኦርጋን ጸሊምን ጻዕዳን መፍትሕ ወይ ከይ ኣለዋ። ኪስ። ኣብ ቅዲ ሙዚቃ ሬገ ከም ንጉስ ዝግለጥ ፈጣሪ ሙዚቀኛ ጀማይካዊ ቦብ ማርሊ ይበሃል። ቦብ ማርሊ። ኣንታ ኮይኑ እዩ ዝወዲ? ቦብ ማርሊ። ቦብ ማርሊ ኮነ፣ ቦብ ማርሊ። ኣብ ዓዱ ኮይኑ ቦብ ማርሊ ይበሃል። ቦብ ማርሊ እዮም። እቶም በዚ ዘለዉ ዘባ ከምዚ ናትና ምሽ ኣሎ ሕጂ። ቀጠለካ ኣሎ። ወግዓዊ ቋንቋ እወ። ትግርኛ ቦብ ማርሊ። ቦብ ማርሊ። ኣብቲ ኣብ ዓረብ ቦብ ማርሊ። ቦብ ማርሊ። ቦብ ማርሊ። ቦብ ማርሊ። ማርሊ። ክላ፣ እዚ ቦብ ማርሊ ኣብ መቃብሩ ግልበጥ ኣሎ ክትፈልጥ ሕጂ። ኣይኮነን። ኣብ ጀማይካ እንታይ መስለካ? ሰሜን ደቡብን ጀማይካ ምሽ ኣለዉ። እቶም ህዝብታት ብኡ ድመጡ ሕጂ ንኣብነት ኣብ ከረን ተኸድካ ኣሰር ስሒተያ ነይረ ይብለካ። ንሕና ከ እንታይ ንብል? ሰኣን ስሒተያ ነይረ። ሕጂ እቶም ሰሜን ቦብ ማርሊ ይብልዎ ከም ናትካ። እቶም ከኣ ቦብ ማርሊ። ተረሓቢስካኒ ከረንን ጀማይካን ሓደ እንዲዩ። እዚኣ በል፣ እዚኣ ጸሊ። እንታይ? ቦብ ማርሊ ይፈልጦ እየ ኣነ። ኣብ ቅዲ ሙዚቃ ሬገ ከም ንጉስ ዝግለጥ ፈጣሪ ሙዚቀኛ ደቡባዊ ጀማይካውያን ቦብ ማርሊ ዝብልዎ፣ ሰሜናዊ ጀማይካውያን ከኣ ቦብ ማርሊ ይበሃል። ጊታር ሸሞንተ ኣውታራት ስልኪ ኣለዋ። ማሰ ሓደ ካብ ያታዊ ክብርታት ሕብረተሰብ ትግርኛ ጥራይ እዩ። ወዲ። እንታይ ኢልካ? ፒያኖ ወይ ኦርጋን ጸሊም ጻዕዳ መፍትሒ ኬ ኣለዋ። ኣብ ቅድሚ ሙዚቃ ሬገ ከም ንጉስ ዝፍለጥ ፈጣሪ ሙዚቃ ጀማይካ ቦብ ማርሊ ናይ ደቡብን ናይ ሰሜን እዩ፣ በዓል ፈልጥ። ጊታር ሸሞንተ ኣውታራት ስልኪ ኣለዋ። ማሰ ሓደ ካብ ያታዊ ክብርታት ሕብረተሰብ ትግርኛ ጥራይ እዩ። ማሰ? ማሰ ሓደ ካብ ያታዊ ክብርታት ሕብረተሰብ ትግርኛ እዩ። እታ ናይ ጊታር እያ። ጊታር ሸሞንተ ኣውታራት ስልኪ ኣለዋ። ሓሶት። ንኺድ። ዴፊኒሽን ዳዩ ይህብኒ። ዴፊኒሽን ሃበኒ። ሸሞንተ የብላን። ሸሞንተ የብላን። እሞኸ እንታይ እቲ ዴፊኒሽን? ሓሙሽተ ወይ ሽዱሽተ እየን ዘለዋ። ሓሙሽተ ወይ ሽዱሽተ ኣለዋ። ምስኡ ኣለዋ። ሕቶ ድገመልና። ዋ፣ ሕቶ ደይብላ ኣብዚኣ። ፒያኖ ወይ ኦርጋን ጸሊም ጻዕዳ መፍትሒ ኬ ኣለዋ። ኣብ ቅድሚ ሙዚቃ ሬገ ንጉስ ተባሂሉ ዝፍለጥ ጀማይካዊ ቦብ ማርሊ እዩ። ጊታር ሸሞንተ ኣውታራት ስልኪ ኣለዋ። ማሰ ሓደ ካብ ያታዊ ክብርታት ሕብረተሰብ ትግርኛ እዩ። ኣነ ጊታር እየ ከም ናቱ። ጊታር መሪጽካ ከም ናቱ። ዴፊኒሽን ኣለኩም? ሓሙሽተ ስልኪ ዘለዋ ጊታር። ጊታር ሓሙሽተ ስልኪ እዩ ዘለዋ። ንኺድ። ጊታር እያ። እሺ። ጊታር ሽዱሽተ ስልኪ ዘለዋ፣ ቤዝ ተኮይና ምናልባት ኣርባዕተ ስልኪ ኣለዋ። ኖ፣ ኖ፣ በበይነን እየን ማለት እቲ ቤዝ፣ እቲ ስለዚ ሙሉእ ነጥቢ ወሲዶም ኣለዉ። ምክንያቱ ቤዝ ኣርባዕተ ኣለዎ፣ ሊድ ከዓ ሽዱሽተ እዩ ዘለዋ። ስለዚ ካብ ሽዱሽተ ክሳብ ሓሙሽተ ስለ ዝበልካ ያው ሽዱሽተ፣ ቀሊል ሽዱሽተ፣ ሽዱሽተ፣ ሽዱሽተ። ሽዱሽተ። ሰለስተ ረጎድ፣ ሰለስተ ቀጠንቲ። ደሓን እንቋዕ መለስኳ። ጉዳይ ዲኹም? ኣይ፣ ጸጋጊዕና ኢና ሂብናካ፣ ቤዝ ጊታር ስለ ዘይበልና እምበር፣ ሽዱሽተ ወይ ሓሙሽተ ስለ ዝበልካ ተዋሂብና ኢኻ ነርካ። ኣርባዕተ ወሲድካ ኣለኻ። ንኺድ ናብ ጋንታ እጀይ። ክንደይ፣ ክንደይ? 7 8 9። ትሽዓተ ኢልና ኢና። ሰለስተ። ሸውዓተ። ክልተ ኸኣ ኣሎ። ኣሃ፣ ክልተ እሞ ክንገብራ። ክልተ። ዶንጊና ነገርና እንታይ ኢና እሞ ክንገብሮ? ረኽቲ ዋላ ወሉ መዓት ኢኹም ነብስኺ? ሓሶት ፈሊኻ ውጽእ። ኤ፣ ኣንጭዋ ካብ ሓርማዝ ንላዕሊ ብህይወት ትነብር። ቢ፣ ገመል ንልዕሊ ሰለስተ ሰሙን ብዘይ ማይ ክጸንሕ ይኽእል። ሲ፣ ዝዓበየ እንቃቑሖ እትወልድ ዑፍ ሰገን ትበሃል። ዲ፣ ከልቢ መዓኮሩ ከይሓተመ ክነብሕ ኣይክእልን እዩ። ከልቢ መዓኮሩ ከይሓተመ ክነብሕ ኣይክእልን። ክነብሕ። ካልእ መወዳእታ እንታይ ምርጫ ኣሎ? ክነብሕ። ወዲና። እስከ እታ ናይ መጀመርያ ሕቶ። ኣንጭዋ ካብ ሓርማዝ ንላዕሊ ብህይወት ትነብር። ገመል ልዕሊ ሰለስተ ሰሙን ብዘይ ማይ ክጸንሕ ይኽእል። ሲ፣ ዝዓበየ እንቃቑሖ እትወልድ ዑፍ ሰገን ትበሃል። ከልቢ መዓኮሩ ከይሓተመ ክነብሕ ኣይክእልን። ዋው! እንታይ ኾይኑ? መልሳ ደሓን። ኣይ፣ ኣይ። ኣይ። ኣንጭዋ ካብ ሓርማዝ ንላዕሊ ብህይወት ትነብር። ዴፊኒሽን? መመሳስ ሓሶት የብለካ ኣለኹ። እወ፣ ስለምንታይ ሓሶት ኮይና? ዴፊኒሽን። ልዕሊኣ ክትነብር ኣይትኽእልን። ኣነ ኣንጭዋ ኣብቲ ከይበጽሐት ክትቕተል እያ። እወ፣ ብኢድ ሰብ። ኣነጽሯ ዴፊኒሽንኩም ምስ ዲያና ክንዛረብ። ዴፊኒሽን ሃቡ ንጽርቲ። ዝያዳስ ሓርማዝ ታእሽሙ ይገብር። ሓርማዝ ልዕሊ ኣንጭዋ ይነብር። ገመል። ገመል። ክልተ ሰሙን ይጸንሕ፣ ሰለስተ ሰሙን ኣይጸንሕን እዩ ማይ ከይሰተየ። ዴፊኒሽን ናባኹም ንኺድ። ምርጫ። ኤ ወደይ። ኤ ኸንተ። ኤ ዴፊኒሽን። ኣንጭዋ ክንደይ ዓመት እያ ትነብር? 2 ዓመት ዶ ገለ ትነብር ትኸውን? ልዕሊ ኣይትነብርን እያ በቃ። ሓርማዝ ግን ትጸንሕ፣ ልዕሊ 10 ዓመት ክትጸንሕ። ገዛ ከም ዘላ ክንደይ ዓመት ገይራ ወደይ? ኣንጭዋ። ተናና ሳላ ሞይተላ ማለት እዩ። 4 ዓመት ተገይርና ዳ ሃኒባ እኮ ሒዝዋ ጸኒሕና። 2 ዓመት እሞ 4 ዓመት። ሓሶት ፈሊኻ ኣውፅእ። ሓርማዝ ጸኒሑ። ሙሉእ ነጥቢ ረኺብኩም ኣለኹም። ሓርማዝ ካብ ኣንጭዋ ንላዕሊ ብህይወት ጸንሕ። ካልኣይ ዴፊኒሽን ንስኻ ደምጻኻ፣ ኣንጭዋ 2 3 ዓመት ጥራይ እያ ትነብር እየን ነይረን። ስለዚ ዳታ ዴፊኒሽን ስን ኣምጺና እሞ ዴፊኒሽን ሃብና። ልክዕ ኣምጺና እታ ዴፊኒሽን። ይወራረሳ፣ ይወራረሳ ከም ሕሱም። እንታይ ደን ስጋዕ ዝጉብዛ ሱቕ ብላ። ክወልዳ መዓት እየን ወራረሳ ካብኡ። ወላ ክፋት ግብሪ ነጋገራ ማለት እዩ። ኣብርሃም ተኽለ ቁጽሪ ትመርጽ። ንምረጽ ቤበይ። ምረጽ ባዕልኻ። ክንደይ ኣሎ ክብልና። ክንደይ ኣሎ? ገመል ሰለስተ ሰሙን ትጸንሕ ብራዘር። ትምህርቲ ክኾነካ። ክንደይ ኣለዋ? ሰለስተ ኣለካ። ኣራይ። ሸውዓተ ኣላትካ፣ ሸሞንተ ኣላትካ። ሰለስተ፣ ሸውዓተ፣ ሸሞንተ ከይሸ- ሸሞንተ። ኣስተውዕል ተቐዳዳሚ። ሓሶት ፈሊኻ ኣውጽእ። እሺ። ኣልበርት ኣንስታይን ክሳብ ለይቲ ሎሚ ከም ዓቢ ኤሌክትሪክሻን ኣቦ ቴክኖሎጂን ይዝከር። ቢ፣ ብመንጽር ናይ ሱዳን ፒራሚድ ኣብ ግብጺ ዝርከብ ፒራሚድ ዝወሓደ እዩ። ሲ፣ ካልኣይ ውግእ ዓለም ኣብ 1945 ነይሩ። ቅድሚ ትራምፕ ዝነበረ መራሒ ኣሜሪካ ጆ ባይደን ይበሃል። ቀዳመይቲ እስከ ድገማለይ። ኣልበርት ኣንስታይን ክሳብ ለይቲ ሎሚ ከም ዓቢ ኤሌክትሪክሻን ኣቦ ቴክኖሎጂ ይዝከር። B ብመንጽር ናይ ሱዳን ፒራሚድ ኣብ ግብጺ ዝርከባ ፒራሚድ ዝወሓደ እዩ። ካልኣይ ኩናት ውግእ ዓለም ብ1945 ተዛዚሙ። እታ መኣረምታ ኣላቶም እዚኣ C ዘላ ካልኣይ ውግእ ዓለም ብ1945 ተዛዚሙ። እታ ኣልበርት ኣንስታይን ሓሶት እያ። ዴፊኒሽን? እሱ ናይ እዚ ናይ ብክስታይ ዝፍለጥ በዚ ናይ ኣቶሚክ ዶ ናይ ገለ ናይ ቦምብታት ገለ ኤሌክትሪሻን ገለስ ኣይኮነን ኣልበርት ኣንስታይን። ወዲና ዴፊኒሽን ንኸይድ ኣለና። A ዴፊኒሽን። ኣቦ ቴክኖሎጂ ኣይኮነን፣ ኣቦ ማትስ እዩ። ናይ ማቴማቲሻን እዩ ነይሩ። ካልኩለስ ገለ መለ ናይ ታይም ናይ ሬላቲቪቲ ዝመሃዘ ሰብ እዩ እምበር እዚ ናይ ኣቦ ቴክኖሎጂስ ኣይኮነን። ሓቅኻ። ንኸይድ ናብ ጋንታ። ክንፍትን ደሞ ስቕ ኢልና ኣንጻሩ እምበር እሳ እታ መልሲ ሓሲብና ጸኒሕና። እታ ናይ ሱዳን ገለገለ ዝበልክያ። ብመንጽር ናይ ሱዳን ፒራሚድ ኣብ ግብጺ ዝርከብ። ከይዳ እሞ ክንገብር። ናይ ሱዳን በዝሕ። ፒራሚድ ኣብ ሱዳን ይበዝሕ። ሙሉእ መልሲ እዩ ዘሎ ዴፊኒሽን ምስ ደያኑ ትራታዕ። ኣልበርት ኣንስታይን ሳይንቲስት እዩ። ዴፊኒሽን ኮ ሳይንቲስት እዩ። ዋ ኣቦ ቴክኖሎጂ ከ ሳይንቲስት ኣይኮነን? እንታይ ድዩ መሲልካ? ብናይ ቫንደር ኢኻ ትኸይድ። ዴፊኒሽን ዳሃ ዴፊኒሽን። ሪያሊቲ እኮ ወሰድኩማ ግን ሪያሊቲ። ኖ ኖ፣ እሶም እውን እኮ እንታይ ድዮም ኢሎም? ሳይንቲስት ኢሎም ድዮም? ኣይ ሳይንቲስት ኣይበሉን። እሶም ሲ ናይ ኣቶሚክ ቦምብ እዩ ነይሩ ኢሎም ኻ። እሞ ዴፊኒሽን ኣይበሉ። ዴፊኒሽን ኣይኮነን እዚ። ሰምዓ ኣለኻ ዲኻ? ሓቆይ እንደ ደቂመ ኮፍ ኢለ ደይ መርሓዛ መሬት ኮይነ። ኣልበርት ኣንስታይንስ ማቴማቲሻን እዩ ነይሩ። እወ። ካልኩለስ እዚ ናይ ሬላቲቪቲ ኣቦ ፊዚክስ ነይሩ። ዝመሃረ። ኣቦ ፊዚክስ ነይሩ ኣይነበረን። ኣቦ ማትስ እዩ ነይሩ። እወ፣ እንታይ ከገብር ማትስ ክልተ ተደምሮ ዝረብሖ ኢሉ ኣቶሚክ ቦምብ እዩ ዝርአ። ክልተ ዝረብሖ ክልተ ይመጽእ ኣርባዕተ እንዳበለስ ቦምብ። ኣቶሚክ ቦምብ ፊዚክስ እዩ። መን ፊዚክስ ኢልካ? መን ኢኻ ኣልበርት ኣንስታይን ኣቶሚክ ቦምብ? ኣብዚኣ ንለካ ባዕልኹም ኢልካ። ሓደ ኣቶሚክ ቦምብ ዝመሃዞ ኦፐንሃይመር እምበር እዚ ክስታይ ኣይኮነን፣ ኣንስታይን ኣይኮነን። ብምሉእ ጭራሽ ተጋጊሉ። መሲልዎ። መሲልዎ ዳ ወዛረብ ሰራ። ኖርማል። ኣብርሃም ኣቲ ኸያልካ ጉድጓድ ከኣቱ ባዕሊ ኣብ ደሎ ጉድጓድ። ለኪ መካደ ሓወይ። ኣልበርት ኣንስታይን ግን ኣብ ማእኸል ግራቱ ዝነበረት እምኒ ብኣቶሚክ ቦምብ ፈንጭል ይኮነን ገይርዋ? ኣብ ሕልመይ ድዩ ደኣ እሞ ትምህርቲ ስነ ኣብ ማእኸል ግራቱ ዝነበረ ዓቢ ከውሒ። ኣልበርት ኣንስታይን ኣይፍለጥን እዩ። ኣልበርት ኣንስታይን ብምንታይ ይፍለጥ? ሬላቲቪቲ ታይም እዚ E is equal to mc square እዚታት እዚ ናይ ሬላቲቪቲ ናይ ታይም ገለ መለ ይፍለጥ። ተረጋን ብኣቶሚክ ቦምብ ቀዳማይ ዝፅዋዕ ግን ኦፐንሃይመር። ይፍለጥ ዶ ኣንስታይን? ብኣቶሚክ ቦምብ? ኣነ በል ፈሪሐ እንደ ርግፀኛ ኣይመስለኒ። ደሓን ድያ እንዶ ይምልስዋ። ኣልበርት ኣንስታይንስ ኣቶሚክ ቦምብ ዝመሃዘ እዩ። እዚ ተጋጊ ኣብ ማእከል ግራቱ ኖ ኖ ሚና ሚና ሚና። ኦፐንሃይመር እዩ። ኦፐንሃይመር እዩ። ኣነ ተጋጊ ኣሎ። ኣቶሚክ ቦምብ ዝመሃዘ ሕጂ እውን። ደሓን ሰለስተ ናይ መን ኮይኑ? ሓንቲ እያ ትጎድለካ። ሃይመር ከዓ ካልእ ድማ ሲ እንዳዕሊ ኣታ ሃብዋ ኣቶሚክ ቦምብ። በቃ ዳያኑ ገዲፍና ኣለና ንኺድ። መሊስና ኢና ግን ባይ እንኳዕ መለስኩም። ፍልጠት ኢሎም እንኳዕ መሊስኩም። ሰራው ክንደይ ኣሎ? 3 7። 3 7። ሸውዓተ። ፕላኔት ማርስ ቀያሕ ፕላኔት ተባሂላ ትጽዋዕ። B ወዲ ሰብ ንወርሒ ክበጽሕ ክረግጻን ዝኸኣለ ፍጡር እዩ። C ጸሓይ ኣብ እትዕመተሉ ግዜ ኣብ ምድሪ ጸልማት ይኽሰት። D ምድሪ ኣብ ዝኾነ ይኹን ድምጺ ወጻኢ ብምዃን ጸጥ ኢላ ኣይትፈልጥን። እስከ ድገመለይ። A ፕላኔት ማርስ ቀያሕ ፕላኔት ተባሂላ ትጽዋዕ። B ወዲ ሰብ ንወርሒ ክበጽሕን ክረግጽን ዝኸኣለ ፍጡር እዩ። C ጸሓይ ኣብ ትዕመተሉ ግዜ ኣብ ምድሪ ጸልማት ይኽሰት። D ምድሪ ኣብ ዝኾነ ይኹን ድምጺ ወጻኢ ብምዃን ጸጥ ኢላ ኣይትፈልጥን። ኣይተረዳእትን ተራብዒት እስከ ድገመለይ። A ፕላኔት ማርስ ቀያሕ ፕላኔት ተባሂላ ትጽዋዕ። ተራብዒት ጥረ። ምድሪ ካብ ዝኾነ ይኹን ድምጺ ወጻኢ ብምዃን ጸጥ ኢላ ኣይትፈልጥን። ኣብ ዓለም ሲ ጸጥታስ ነጊሱ ኣይፈልጥን። በቃ ትብለካ ምድሪ ጸጥ ኢላስ ኣይትፈልጥን። ካብ ዝኾነ ይኹን ወጻኢ ድምጺ ኩሉ ግዜ ኣብ መሬት ሲ ኣብ ፕላኔት መሬት ሲ ድምጺ ኣሎ። ውይ ገለስ ኣሎ። ውይ ስሉ። ናይ መኪና ክላክ ኣሎ ገለ። ድገመን ኩለን ሕጂ። ሃይመር ከደሓን ድሎ ሞይቱ ድሎ? ሞይቱ ሞይቱ ቀልኩ። ጋሕ በል። ፕላኔት ማርስ ቀያሕ ፕላኔት ተባሂላ ትጽዋዕ። ወዲ ሰብ ንወርሒ ክበጽሓን ክረግጻን ዝኸኣለ ፍጡር እዩ። ጸሓይ ኣብ ትዕመተሉ ግዜ ኣብ ምድሪ ጸልማት ይኽሰት። ምድሪ ኣብ ዝኾነ ይኹን ድምጺ ወጻኢ ብምዃን ጸጥ ኢላ ኣይትፈልጥን። ዋ ርሕቕ ኢልካ ሕዞ ኢለ። ጸሓይ ኣብ ትዕመተሉ ሓንቲ እየ ነደ። ማለት እዩ። ሸዓንተ ትደፍሪ ነርክ። ሕጂ እቹ ዜኻ ትበኒ ክገልጸልካ እየ ኣይክእልን እየ። ጸሓይ ሲ ከመይ ከመይ ገይሩ ክልተ ገሊጽልካ ደኣ እሞ ሓንቲ እኮ ዕድል ሂብናካ ስቕ ኢልና። ጸሓይ ኣብ ትዕመተሉ እኮ እዩ። ሓሶት። ንገረና። ጸሓይ ኣብ ትዕመተሉ ማለት ክትከይድ ከላ ማለት ክትእለ ከላ። እንዴ። ኣነ ጭሮም ነጊሮም ሽዑ ከመልሱ። ጸሓይ ትዕመተሉ ክትብል ከለኻ ጸሓይ ክትበርቕ ከላ። ዴፊኒሽን ካ ምርጫ ንገረና። ድሕር ኮይኑ። ምርጫ ዴፊኒሽን ይጽበር ኣሎ ሕጂ። እሞ ጸሓይ ሲ ክትዓርግ ወይ ክትዕመት ከላስ ወርሒ ኣላ። ወይ ኤክሊፕስ እንድሕር ኮይኑ ከዓ ቶታል ክስታይስ ዳርክነስ ኣይኮነን ማለት ጸልማት የለን። ወርሒ ኣላ። ንኺድ ናባኹም። ስዋል ነው ዝያዳ። እሳ። እሳ። ፀሓይ ክትዕመት ኣይትኽእልን እያ። ዓይኒ ብላ እንዶ ክንብለካ። ዴፊኒሽኖም ወሲዶም ኣለዉ እዚኣ። ንኺድ። ኢለካ ምን ማይና? ኢለካ። ኖ፣ ኖ፣ ወሲዶም ክብለካ ከለኹ ሲ ኣብ ናቶም ሂቦም ኣለዉ ማለት እዩ። ኣምፂኦም ኣለኩም ከ ኢለ። ከምኡ ዴፊኒሽን ክትወስዱ ግዴታ እዩ። ነበር ናትካ ጽቡቕ ኣሎ። እሞ እንታይ ደኣ ክንብል ኢና? ከማይ ዶ ክትብል ሓሲብኪ ጸኒሕኪ? እወ። ፀሓይ ዓይኒ የብላን ክትዕመት ኣይትኽእልን እያ። መቸም እዚኣ ጥራይ እሞ ትኹን። ብገለ እንዲ ክሓኽሩን። ዋ፣ እንታይ ዓይኒ የብላን ክትዕመት ኣንጻር መልሲ ስለ ዘዳለወ እኮ እዩ። ኣይትምልሱን ኢኹም ንስኹም። በቃ ፀሓይ ኣይትዕመትን እያ። ሰለስተ ነጥቢ ረኺብካ ኣለኻ። ፀሓይ ኣይትዕመትን እያ። በቃ፣ በቃ፣ በቃ። ነይራ። ብዙረት ዓለም ብርሃን ጸልማትን ይፍጠር። እሞ እንታይ እዩ ዝብሎ? ኣይትዕመትን እያ። እንድዒ እንታይ ሂበካ ኣለኹ? ንዓዚኦም ድዮም ክህቡ ንዓኻ? ኢኒ? ኢኑ? ፀሓይ ኣይትዕመትን እያ ኢለካ መጀመርያ? እወ። ኢልካኒ። ዋ፣ ኣንዳ ዓይኒ ብላን ኢለካ መጀመርያ ግን ሂበካ እየ። ቀዳሚታ ይብክን ነው። ኢላትኒ እያ ኢልካ ብለካ ኣሎ ረኣዮ። ፀሓይ ኣይትዕመትን እያ ኢለዮ። ፀሓይ ኣይትዕመትን እያ። ንስኻ እንታይ ይብለክ ኣሎ? ብምንታይ ምስ በለኪስ ብዙረት ዓለም ዳ እምበር ዓይና ትዕምት ኣይኮነትን። ጸላኢና ትዓመት። እንታይ ድዩ ዝብለኪ ዘሎ? ካልእ ዓለም ጽልምት ከሎስ ካልእ ዓለም ይበርህ። ሕጅስ ፀሓይስ ብፍጽም ተኣምርሲ ኣይትዕመትን እያ ማለት እዩ። ንኺድ በል ደሓን። ናትኩም ሃቡና ኣለኩም። ኣው። እስከ ክንደይ ኢና? ሓንቲ እንታይ ናብዛ ሰለስተኹም ትኽክልኩም ትኣትዉ። ክልተ ቁጽሪ ተሪፍና ጭራሽ? ክንደይ ክንደይ? ኣንታ የደራብሸና ኣሎ በጃኻ ገለ። ሓንቲ ጥራይ ናቶም። ብኦም እያ ጀሚራ። በዚኦም እያ ጀሚራ። ሓንቲ እያ ተሪፋ። ወደ እያ። ሓንቲ እያ ናይ መወዳእታ። ፀሓይ ኣይትዕመትን እያ ማይ ላቭ። ዋ፣ ግስም ኣንተ ከይደ፣ ተላሚደን እዚኦም ከይዶም 2 ዓመት ነበር ኣንጊረ እዮም ንኺድ። ሰለስተ። ፖርቱጋላዊ ሊዮነል ሜሲ ዝበዝሐ ዓወት ባሎን ዲኦር ይውንን። እሱ ትፈልጦ ዲኻ? ኩዕሶ ብእግሪ ብደረጃ ዓለም ዝበዝሐ ተዓዛቢ ዘለዎ ናይ ስፖርት ኢንዳስትሪ። ሎሚ ዓመት ሞሮኮ ዘአንገረቶ ዋንጫ ኣፍሪቃ ብዓወት ሴኔጋል ተዛዚሙ። ዲ ሓሶት የለን። ድገመና። ሓሶት የለን። ሓሶት የለን። ዲ ሓሶት የለን። ኪያሩ በል። እስከ ድገመልና። ማይ ላቭ። ወይ እዚኣ መምረሸይ። ነጥቢ ናባኹም እንድያ። እያ፣ እያ። ነጥቢ ናባኹም እንድያ። ሓደ። ኣስተውዕል ልባዊ ማይ ላቭ። ናኸ። ፖርቱጋላዊ ሜሲ። ኖ፣ ንሱ እንታይ ኢልካ? ኣገድ ኣቢሎ ሜሲ እኮ ኣርጀንቲናዊ። ሓቂ፣ ምንታይ ቃል ሓሊፍካ? ብራዚላዊ ድዩ ነይሩ? ሓቂ። ኣርጀንቲናዊ። ኣንታ ኣነ ኩዕሾ ይፈልጥ ነይሩ። ሓቂ፣ ሓቂ ክሱስ። ፖርቱጋላዊ ድዩ? ቀልል በፂሓትኩም ኣብ ቅድማ። ኣነስ እሳ ጠርጢረ ነይረ ኣብዚኣ መጀመርያ። ነጥቢ እምበር? ናብኣ እየ ቴንሽን። ብራዚል ኣብ ደቡብ ኣፍሪቃ ኢሉ እኮ፣ ኦኬ። ኣብ ገለ ኣይሓልፈካን። ናተይ ከላ ፀሓይ ትዕመት እያ ከላ ክበፅሐኒ። ናዚኦም ከ እንታይ በፂሖም? ብራዚል ኣብ ደቡብ ኣፍሪቃ። ኣነ ሊብያ ናጨትኒ እምበር እሱ ሓቂ ገይረ ወሲደ ነይረ። ኣብ ደቡብ ኣሜሪካ ሰሚዕካ። ኣረ እምበር ክቡራት ተዓዘብትና፣ እዛ ዝጸንሐት ሓሶት ወይ ሓቂ ፈሊኻ ውጻእ ኣብ ተዛዚሙ ኣሎ። ካብዚ ኣብ ጆን ኤሪ ሜድያ ዝመሓለፍ ዘሎ መደብ፣ ገና፣ ቀጻሊ እዩ ዘሎ። ኣብዚ መደብ እዚ ቀዳመይቲ ኮይና ዝወጸት ጉጅለ ወይ ሕጹያት ወይ ፍቑራት ወይ ከዓ በዓልቲ ሓዳር ቀዳማይ ተወጺኣ ንሓዳራ 70,000 ሒዛ ክትከይዳ፣ ካልኣይቲ ጉጅለ ከዓ 60,000፣ ሳልሰይቲ ጉጅለ ከዓ 50,000 ብምኻድ ቫላንታይን ዴይ ወይ ኣብ ገዝኣ ኣስቤዛ ገዚኣ ወይ ከዓ ሪስቶራንት ተኣትያ ኣብ ድራርን ኣብ ሆቴልን ክትሕልፋ እያ። ሰብ ሓዳር እኮ ኣስቤዛ ኣትዮም ከም ዝኣትዉ ርዱእ እዩ። ኣንዶ እዞም ክልተ ቫላንታይን ኮይን ዴይ ናብ ሬስቶራንት ክንድረር? ቫላንታይን ዴይ ናይ ድራር ምሸት ሕጂ ካብ ምስ ወጻእኹም ሲ ኣይትገብሩን? ቫላንታይን ኢልና ኣይንድረርን ኢና። ማለት? ኣይ፣ ንቫላንታይን ዴይ ገለስ ኣይንድረርን። ከም እዛ ቫላንታይን ቫላንታይን ኢልና? ትሃድሙላ ኣለኹም። ክድረር እንተኾንካ ይድረር። ንስኹም ሕጂ ምስ ቀዳሞት ተወጺእኹም ትድረሩ ዲኹም? ግድነት። ሆቴል ትሕዙ ማለት ድዩ ሽዑ? ዋ። ወዲ ሓወይ፣ ፊልም ክርኢ ክመጽእ እየ ገዛ። ቡን ክንሰቲ ኢና። ጠዋልሽ። ገዛ ክድውለና። ቫላንታይን ዴይ። ክትላመድ ድዩ ክስታይ? እንታይ? ሓዳር ክትላመድ ክትኣትዋ? ሕጂ ክሓተኩም እዚኣ ንኹላኹም እያ እዚኣ ግን ሓደራኹም። ኣርቲስት ኮንካ ሓዳር ንክትኣቱ ከመይ? ትብሎ ማለት ጽልዋን ገለ። ኖ፣ ኖ። ሕዚ ጽቡቕ ኣሎ፣ እዚ ሕማቕ ኣሎ። በሽ እንታይ ማለት ኣርቲስት ኮንካስ ሓዳር ክልቲኣኻ ስነ ጥበባውያን ኮንካ ሓዳር ክትኣቱስ ይኸብድ ዶ ይፈኩስ ዶ? እንታይ ጽቡቕ ኣሎ፣ እንታይ ሕማቕ ኣሎ? ነቶም ሰብ ሓዳር ኣርቲስት ኣይንሓቶም። ያው። ድምልሰልካ ስኢንካ ዶ ማዓንሽ? ነቶም ሰብ ሓዳር እምበር፣ እቶም ዝፈተንዎ። እሞ ንዓኽ እንታይ ኮይኑ ይስምዓክ? ጽቡቕ ኮይኑ ይስምዓክ ዋላ ሕማቕ? ክሪኦ ከለኹ? እዋ፣ እግዚኣብሔር ዋንኡ፣ ከም ኩሉ ሰብ፣ ወይለካ። ኣብርሃም ከ? ክሪኦ ከለኹ ድዩ? ስቕ ኢለ ሪኦ ከምዚ ኢለ። ከም ሰቦም። በዓልቲ ሓዳርካ ኣርቲስት ክትኮን ትደሊ ዋላ ሲቪል? ገባር ዲኻ ክትኮን ትደሊ? እዋ፣ ነና ኣርቲስት ክትኮን እምበር ደሊ። ተጣዊ ክትተርፍ ኢኻ። ከመይ? መቸም ኣርቲስት ክትከውን ድያ ትደሊ ገለ ኣይኮነን። ትኸውን። ንዓዳ ሓታ ኣለኹ ምሳኻ ሕቶ የብለይ። ኣርቲስት እንድያ ሳዳ። ከመይ በዓል ቤትኪ፣ በዓል ሓዳር ምዃኑ ኣብ ነፍሲ ወከፍ ኮመንት ኣድነቕቲ ዋል ክህልዎ ክእላ ምስ ናይ ኣርት ናይ ማስ ሚድያ ምዃኑ ሲ እንታይ ጽቡቕን ሕማቕን ጎድኒ ኣለዎ ትብልዮ? እቲ ትብልኒ እንዶ ንገርዮ፣ እንታይ ጸገም? ኣነ ይጸልኦን እዩ ስርሑ፣ እሱ ዝፈትዎ ነገር ምግባር ምህላው ገለ። ኣነ ይጸልኦን እየ። ኣምስዩ ሰኺሩ ገለ ክኣቱ ከሎ ገለ ከቑርብ። እንታይ ጸላእታ ምሸት ጸላእ ሕጂ። ሰትዩ ክኣቱ ከሎ ሓቂ። ክስታይ ዘይብሉ ኮይኑ ገለ ለይቲ ሕጂ ገለ ማራ ጸልኦ። የምስኻ ኮይኑ ሓቂ ክሰቲ። ሰዓታት ውሱን ዘይብሉ ከምዚ ምሽ ኣሎ ሬጉላር ስራሕ ዘይኮነ ሰዓታት ፍሉጥ ገለ ፍሉጥ ኣይኮነ። እኮ ድሓን ቀልጢፍና ኢና ንውድእ ናብ ክስታይ እንዳተኣለዩ እምበር። በዚ ኣጋጣሚ ኮይኑ ሲ ቀልጢፍኩም ኣፋኑኒ ማለት እዩ። ኣስከ ዶንጊና ንፈልጥ ናብ ካልእ። ድሕሪ ሰዓት 6 ዶ ንስእል ኢና? እተላ ኢሉ ኣይትፈልጥን ነርኪ ክሳዕ ሎሚ? ድሕሪ ሰዓት 6 ስኢልና ኣይንፈልጥን። ድሕሪ ሰዓት 6 ስኢልና ኣይንፈልጥን። ሾው ስለ ዝኾነ። ሾው ስለ ዝኾነ ነምስምር ኣብ ናይ ፊልሚ ኣምሲና ኣይንፈልጥን። ዋ፣ ንገረዮም። ዕንዕን። ሾው ካብ ዝጅምር እዩ ምሳይ ጀሚሩ። 7 ወርሒ። ኣይኮነትን። እንታይ 7 ወርሒ? ሓዳር ካብ ዝገብር? ሕጂ ደሓን ሓንቲ ሕቶ። ኣብ ስነ ጥበብ ዘለዎ መጻወቲ ምህላውሲ እንታይ ጽቡቕን እንታይ ሕማቕን ኣለዎ? እጀይ ከኣ ሾው ተዳሊኻ ቅድሚ ሕጂ ተራኺብና ነርካ። ኣብቲ ኣርት ከኣ ኣሎ። መጻወቲ ወላ መጻምድቲ? ናብቲ ሓዳር ምስ ኣተዉ እዮም መጻምድቲ ዝበሃሉ። ሕጂ ሕጂ መጻወቲ እዮም ዘለዉ። እወ፣ ሽዑ መጻምድቲ ይኾኑ። ፖርቱጋላዊ ሊዮነል ሜሲን ኣርጀንቲናዊ ክርስቲያኖ ሮናልዶን ኣለዉ ማለት እዩ። ብኸፊሉስ ኣብቲ ስነ ጥበብሲ ኣደኖ ስለ ዘይፈልጥ እየ ሾው ከተዳሉ ርእየካ ኣለኹ። ኣብ ካልእ እውን ክህሉ ይኽእል እዩ። ኢቭን ኣብ ስቱድዮኻ ኤዲት ክትገብር ርእየካ ኣለኹ። ኣካል ኣርቲስት እዩ ዘሎ ሰብኣይኪ ከመይ ከ ረኺብክዮ? ማለተይሲ ኣርቲስት ምዃን ሰብኣይካ ሰብኣይ ተመርዕዮ ዲኻ ቃል ኪዳን ርኢኻ ኣለኻ? ኣፍቃሪኺ ክብለኩ እየ። ክገብር መፅእ ሸው ክፃወት ምርዳእ ኣብኒ። ኖ፣ ኣይኮን፣ እዚኣ እኮ ሕቶ እኮ እያ። ንኣብነት ሲ በዓል ቤትኪ ስነ ጥበባዊ ተኾይኑስ እዛ ኣፍቃሪኺ ምስ ፈተነታ ጥራሕ ኢኻ ትዛረብ። እዋ፣ ምስ ፈተና ኢና ንዛረብ። ሓዳር ጌርና ምስ ፈተናዮ። ኣብ ፍቕርኺ? ኣብ ፍቕሪ? እኔ ነቲ ጥበብ ሞያ ገለ እወ፣ ጽቡቕ ጥቕሚ ኣሎ። ከከም ርእስኻ ተቐበሎ፣ ከከም ዓይነት ሰብ። ኩሉ ስራሕ እንዲ? ተረዲካኒ? እቲ ሰብ እዩ ክቕበሎ እንደ ክቕበሎስ እቲ ሰብ እዩ፣ ኣብቲ ሰብ እዩ ዝምርኮስ፣ ዲፐንድ ዝገብር ጢኒ ሓወይ። ሕጂ ኤዲት ገለ ብሓንሳብ ከድኩም ትሰርሑ ኢኹም፣ ደስ ዝብለና። እብለካ እኮ ኣለኹ ሕጂ ጢኒ፣ ኣብቲ ሰብ እዩ ዝምርኮስ፣ ተረዲካኒ? እዚኣ ድሓን ሲሪየስ ኮይና ክምልሰልካ። ሓንቲ ኣርቲስት ጓል ኣንስተይቲ ብፍላይ ክትረአ ኮላ፣ ሰብሲ ክስታይ፣ ዋ፣ እዚ ኣርቲስት ኮይና ኣብ ቴሌቪዥን ምስ ወፀት ከም ዝተገበረትኒ ከገለገለ ቢሄቨር እዩ። ተረዲካ? ናይ ጠባይ። ሓንቲ ጓል ኣንስተይቲ ኣካይዳ ስነ ስርዓት ዘይብላ ተኾይና፣ ካብ ኣርቲስት ስለ ዝኾነት ኣይኮነትን፣ ኣብ ስክሪን ስለ ዘላ ኣይኮነትን፣ ብልሽው ህይወት ዘለዋ ወይ ከዓ ስነ ስርዓት ዘይብሉ ህይወት ዘለዋ። እዛ ጓል እዚ ኣካይዳ ባዕላ ካብ መጀመርታ መሰረቱ ኣካይዳ ጽቡቕ ተኾይኑ ጥራይ ከምኡ ክትከውን ትኽእል እምበር፣ ኣርቲስት ስለ ዝኾነት ገለ ኣይኮነን። ገባር ይኹን ኣርቲስት ይኹን ሲ ብባህሪኡ ድምርኮስ እምበር ኣብ ሞያ ኣይኮነን። ኣይኮነን፣ ኣብ ሞያ ኣይኮነን ድምርኮስ። ሞያ ካልእ እዩ፣ ባህሪ ካልእ እዩ። ጢኒ ሓወይ ተረዲካኒ? ክንደይስ ኣለዋ ደኒነን፣ ሓዳረን ኣኽቢረን፣ ሰላም ገይረን፣ ተሰማሚዐን ምስ ሰብኣየን ዝሰርሓ ኣርቲስት ኣለዋ። ተረዲካኒ? እንድሕር ደይቅበሎ ኮይኑ እቲ ሰብ ከዓ ናቱ ክስታይ እዩ። ናቱ ሓላፍነት እዩ። በቃ ክፃወሮ ደይክእል ሰብ ኣሎ። ኣርቲስት ኮይኑ ሰበይቱ ብስክሪን ኮይና ሰብ ብዙሕ ክፈትዋ ገለ መልታ ደይቅበሎ ሰብ ብዙሕ ክህሉ ይኽእል እዩ። ክቕበሎ ድኽእል ሰብ ከኣ ኣሎ። ንስኻ ከኣ ምስቲ ዝቕበሎ ሰብ ትኸውን ማለት እዩ። ኦኬ፣ ሕጂ ድሕነት ሞያ ተፍቅሮ ኮይኑ። ሕጂ ኣብ ዝኾነ ይኹን ስራሓትኪ ናይ ስነ ጥበብ ትሰርሕዮ፣ እጀይ ማዕረ ማዕረ ክኸይድ ርእየ ኣለኹ። እንታይ ተራ እዩ ዘለዎ ኣብ ስነ ጥበብ እጀይ ሰብኣይ? ሰብኣይ። ሰብኣይ። ኣይ፣ ኣፍቃሪኺ፣ ይቕሬታ። ኦ፣ ንማ ትፈላልይዎ እቲ ዘረባ ማለት እዩ። እንታይ ድሞ ጢኒ ሓወይ ነጊረካ እኮ። እቲ ሰብሲ ኣብኡ እዩ ዲፐንድ ዝገብር። ሕጂ እጀይ ንዓይ ሳፖርት ክገብረኒ፣ ሞያይ ተቐቢልዎ። እዚኣ ኸዓ እጀይ ስለ ዝኽእል ኣይኽኢልዋ ደሎ። ተረዲካኒ? ብኣዲ ርጊጽካ ሕጂ ከምኣ እንዳሓገዘ እንዳሓገዘ ከመይ ተረጋግጻ? ያ ይላገጽ እዩ ዘሎ ሰብ ንስኹም ሲሪየስ ኢኹም። ኣይኮነትን። ኣታ ወይ ተሰቒሉ፣ ኣታ ወይ ጠባይ ኣገዳሲ እዩ። ግን ጢና ሓወይ ኣብታ ናይ በዓል ቪቪያና ግን ሓሳብ ኣላትና። ኣብታ ናይ ቪቪያና ድሃበት ሓሳብ ከዓ ኣርቲስት ምስ ኣርቲስት ይረዳዳእ ድዩ? እስከታ፣ እስከታ። ኣርቲስት ምስ ኣርቲስት ይረዳዳእ ድዩ ኣይረዳዳእን ከዓ ሞያን ፍቕርን ኣበይ እዩ ተራኺቡ? እሱ ዳ ጽቡቕ ተረዲካኒ? ጠባይ ዳ ጠባይ እኮ ብለካ። ኣርቲስት ጥራይ ኣይኮነን፣ ዶክተር ኣሎ። ዶክተር ኮይኑ ስዲ ባህር ዘይብሉ ኣሎ ድዩ? ስዲ ባህር ክንደይ ዘለዎ ሰብ ኣሎ። መምህር ኮይኑ ክንደይ ስዲ ባህር ዘለዎ ኣይኮነን። ኩሉ ግዜ ሞያን ፍቕርን ሞያን ሓዳርን ኣይተሓሓዙን። ነናቱ ክልተ ቢሄቨር እዩ ዘለዎ። ተረዲካኒ? እወ። እሞ ኣብዚኣ ክስታይ ከ? ሓተክ ዶ? ሞያ ጸሉ ዶ ንሓዳር? ሞያ ንሓዳር? ይጸሉ ዶ ይጸሉ? ይጸልዎ እዩ ብናተይ ኣረዳድኣ። ከመይ ማለት ኣይትርዳእኒ። ኖ፣ እንታይ ዓይነት ሞያ ኣለካ? ፈለኛ እሞ ኣውቲስታ ኣሎ። ኣውቲስታ ከዓ ምሽ ሕጂ ሌባ እዩ ድበሃል። ኣብ ዝኸድዎ ኣውቲስታ ቅሬታ ጎር። ኣብ ዝኸድዎ ኣሎ። እ? ኦ፣ ኣብ ዝኸድዎ ኣሎ። ነቲ ሞያ ሒዝካሲ? ጠባይ ኣገዳሲ። እወ። ሞያ ግን ሓዳር ጸሉ። ዝኾነ ሞያ ሓዳር ጸሉ። ሕጂ ከምቲ እሳ ትብሎ ደላ እንድሕር ገምጢልናዮ ክጸልእ ሬጉላር እኮ ይኽእል እኮ ቬሮነይ። እንታይ ይብለካ ኣለኹ መሲልካ? ድኽእሎ ኣሎ ዘይክእሎ ሰብ ከኣ ኣሎ። ኣባይ እኮ መሊሰያ። እወ። ነቲ ናትካ ሞያሲ ሕጂ ናቲ ምሻላ ሞያኻ ስለ ዝኸኣለቶ ተጻዊራትካ ትነብር ኣላ ምሾ። ምክንያቱ ንሞያኻስ ክጻወሮ ትኽእል እያ ማለት እዩ። ንባህርኻ ኣይኮነን። ተረዲካኒ? እታ ሞያ ኣርቲስት እዩ። ኣክሰፕት ገይራቶ እያ በቃ። ኣክሰፕት ገይራትካ እያ። ለይቲ ምጻእ፣ ቀትሪ ምጻእ፣ ተዋሳኣይ ኩን፣ ደራፋይ ኩንሲ ነታ ሞያስ ተቐቢላቶ ኣላ፣ ተረዲእካኒ? እታ ሞያ ከባድ ክትከውን ትኽእል እያ ንዓ። ስለ ተፍቅረካ ግን በቃ ሞይኡ ተቐቢለዮ ኣለኹ ንቬሮን ምስ ጠባዩ ትብል። ጠባይካ ግን እሳ ጥራይ እያ ትፈልጠካ፣ ካልእ ሰብ ኣይፈልጠካን እዩ። ተረዲእካኒ? እዚኣ እያ ናተይ መልሲ። ዝጠዓመ ሞያ ንሓዳርስ ኣየን እዩ ትብሊ ኮፍ ኢልካ ገዛ ምውዓል። ቡን ምስታይ ብሓንሳብ። ንጓል ምርጫ ተሂብካ እዚአን ዶ? ንጓል ምርጫ ትባ? ኮፍ ኢልካ ገዛ ምውዓል። ከምዚ ብፍላይ ገለ ገንዘብ ገለ መለ ቤላ እንድሕር ሓንሳእ ገለ ዓማሚርካ ገለ ኮፍ ንብል፣ ኮፍ ንብል፣ ቡና ንስተ። ስርሐይ እዋ ትብል። ይብል እያ ነቲ። ኣታ ሓወይ፣ ለይቲ ለይቲ እንዳኣተኻ ደኣ ክትብለካ እያ እምበር እንታይ ደኣ እሞ ክትገብር? ዝብለካ ሓቅኻ። ጓልሲ ከም ሴኩሪቲ እንድሕር ኣሎ፣ ፋይናንሻል ማራ ሴኩር እንድሕር ኮይና ሓንቲ ጓል፣ it depends። ሮፋዕ ትብለካ? ኮፍ በል። ጓል ደኣ እሞ ምስ ኣበላ ወርሒ ተትገብራ ይምጸላትካ። ከምዚ ናይ ቀደም ኣንስቲ ኣይኮናን። ከምዚ ምሻ ወይስ ምስ ሰልቸወክን ኢኹም ትብላ? ኣቲ ዝኸደለይ እንታይ ወደይ፣ እንታይ ገይረ እየ ወደይ፣ ጓል ኣብ ገለ ተዝወፀለይ፣ ገለ ዝበሃል ዝብላ ኣይኮነን። እዘን ናይ ሕጂ መፂአን። እዘን ናይ ሕጂ መፂአን ዘለዋ ምስአን ኮፍ ኢልካ ኣረ ከምኡ ኣይኮናን፣ ኖ፣ ኖ። ሆ ትብል፣ እ? ኣይኮነን። እንታይ ደኣ ውፃእ ኺድ ትብሎ? ውፃእ ኺድ ኣይኮነን። እኔ ኩሉ ነናቱ ግዜ ኣለዎ ዝብል ኣተሓሳስባ ኣለና። ሕጂ ሓደ ሰብ እንተደይ ሰሪሑ ሰብኣይ ገንዘብ ተደይ ኣምፂኡ ከዓ ሰርቫይቭ ክትገብር ኣይትኽእልን ኢኻ። እወ። ሓቀይ? እቲ ላይፍሲ ክመሓደርሲ ኣይክእልን እዩ። ሶ ነቲ ፍቕራዊ ግዜ ድኸውን ግዜ ትቦ፣ ነቲ ናይ ገንዘብ ግዜ ከዓ፣ ናይ ስራሕ ግዜ ከዓ ግድን ኢኻ ግዜ ክትቦ። በር ኮፍ ሒድ ንዕሞ ከምሳና ኮፍ በሉ ገለ ኖ፣ ይበልና። ኖ፣ ዝብለኪ ሰብኣይ እኮ ሰርሕ ግድን፣ ግን ሰበይትሲ ዝያዳስ ምስኣ ኮፍ ኢሉ ክውዕልሲ ትደልየሉ ሰዓት ኢና ግዜን በፂሕና ዘለና። ከምኡ ኖ፣ ኖ። ካብ ክቱር ምፍታው እኮ። ከምኡ ዓይነት ኣዋልድ የለና፣ ናይ ሎሚ ኣዋልድ ብጣዕሚ ኢና ስማርት። ዋ፣ ትጋገ ኣለኻ። ስማርት ኣይትበል። ኖ፣ ኖ፣ ስማርት ኢና ንሰርሕ ኣዋልድ ከማን። ግዜ ክሳይ ትብል እምበር። ኖ፣ ኖ፣ ኣይርዳእክን ንሰርሕ ስራሕ። ከማን ማዕረ ሰብኣይ ኣብዚ ሕጂ ግዜ ኮፈል ትብል ጓልስ እንድዒ። ናብ ካልእ ትኸይድ ኣላ። ናብ ካልእ ትኸይድ ኣላ ሄሪቴጅ። እንታይ ይብለክ ኣለኹ ተረዲእክን ኣለኻ? ንኣብነት ሕጂስ ፋይናንሻል ሴኩር እንድሕር ኮይና እታ ጓል እየ ዝብለክ ዘሎ። ሴኩሪቲ እንድሕር ኣለዋ ሲ፣ እ? ኣሃ፣ ዕቁብ ገንዘብ ማለት እዩ። እዎ፣ ማለት እዩ። ገንዘብ። ቤላ እንድሕር ዝስራሕ ኣሎ ገለሲ፣ እታ ሎማዓንቲ ምሳና ወዓል ይብላ፣ ግዜ ስደልያ። ይብላ፣ ግዜ ይብላ። ኣወ፣ ከምኡ ስወልካ። ከምኡ ማለት እዩ እምበር ክትሰርሕ ዳ ግድን። ካብ ንሱ ደገ ወፂኡ ምስ ኣዕሩኽቱ እንድሕር ከምኡ ኮይኑ ስታይ ይብለክ ኣሎ መስለኪ። እንድሕር ብጣዕሚ ስቴብል ዝኾነ ላይፍ እንድሕር ኣለዎ ኮይኑ ሲ፣ ካብ ምስ ኣዕሩኽቱ ወፂስ ምስኣ ኮፍ ኢሉ ክውዕል ሲ ይደሊ። እሳ ትደሊ እሳ። ትክክል፣ ኩላትና። ዋ፣ ገንዘብ ተሊካ ባዕላዊ። ከነማሴ ኣይትደልያን ኢኽን፣ ምውፃእ ገለ መለስ ብዙሕ ኬፍሲ ይበክን እዩ ማለት እዩ። ከም ኣዴታትናስ ኣይኮንን፣ ኣዴታትናስ ደሓን ድዕራ ንኽርኢ እንከለኹ ሲ። ሓዳር ምስ ገበርኩም ሲ፣ እዞም ዝተመርዓኹም ሲ፣ ኣዕሩኽትኹም ትናፍቑ ኢኹም ሰሚዐ። ናይ ኣወልድ ኖ፣ ንዑ ዝተመርዓው ስለ ዝኾኑ። የዕሩኽትኻስ ትናፍቖም፣ ከምዚ ግዜ ስለ ዘይብልካ፣ እሳ ኣብታ ዕረፍትኻ ግዜ ምሳይ ንዓ ኮፍ በል ቡን ስተ ትብለካ፣ እሳ ኸዓ ናብታ ጀምዓ ኣዕሩኽትኻ ምሻላ እታ ኣበየላ ትሕክየላ ሙድ ናብኣ ክትከይድ ትደሊ። እጀ ከመይ ትሪኦ? ብሳይንስ ተጸኒዑ ሲሎምኻ፣ ሓዳር ኣብ ዝገብረሉ ሰዓት ሓደ ወዲ ኢልካ። ምሳኺ ከሎ፣ ኣሃ፣ ሓንሳብ ኣይኮነ። ሓዳር ኣብ ዝገብረሉ ሓደ ወዲ ኣዕሩኽቱ በብሓደ ይስእኖም፣ እወ። ይርሓቖም ይበሃል። ሕጂ ምንፋቕ ገለ ትብሎ ዘለኻ እንድዒ። I don't know። ዝተመርዓወ ዓርክኻ ከም ዝጠፍአ ዓርክኻ ጌርካ ሕሰቦ ይበሃል። በቃ። ሕጂ ኣዛ ታይም ክነግረካ፣ ኣብታ ገዛ ኮፍ ምስ በልካ ምሽ ትውዕል ኣለኻ፣ እሰን ሞር ታይም ደልያ ኮፍ ምስ በልካ። ንሕና ኸኣ ተሰልችወና ዶ ሽወያ? ሓቂ ንወዲ ኣብታ ገዛ? ሰብ ሓዳር ትፈልጦ። ኣፈጠለ ኣሎ። ሞሊቓቶ እኮ ከይተረድአ። ንሱ ክፈልጥ ኢላ ኣይትንገራ ኢሉ። ኣይኮን፣ ወድስ ኣብ ገዛ ኮፍ ምባል ኣይፈቱን እዩ ብነብሱ። ጓልካ ኣብ ገዛ ኮፍ ምባል እያ ትፈቱ። ሽዑ ካብኣ ውፅእ ኢልካ፣ እታ ቡና ገለ ስትሪ ኣቢልካ፣ መጻ ክበል ኩዕሶ ክርኢ ኢልካ፣ ናብ ጀምዓኻ ኢኻ ትኸይድ። እዚ የባእስ ኩሉ ግዜ፣ ምስ ኣዕሩኽትኻ ኢኻ ግዜ ተጥፍእ ገለ ዝብል እዩ። ደሓን ሓዳር ገይረ ክፍትን እያ እዛ ኩነታት። 2029 ክሕጉሰኩም እየ። ጥቕጥቕ ኢለ ዝመልሳት ኩሉ ሒዘልኩም ክመጽእ እየ። 29? 3 ዓመት። ሕጂ ተሰንቢድካ። 29? ዶንጊኻ። ዕድሜኻ ፈልጠካ እዩ። ኣይፈልጠኒ ግን ሰንቢደ። እዚ ናይ ምንታይ ድዩ? ናይ ፈላጣት፣ ናይዞም ርእሲ ዘሎ። ሰለስተን ኣርባዕተን ጌርካ ኣለኻ። ሰለስተን። ሰለስተን። እወ። ወዲ 36 ምስ ኣረግካ፣ በዚ ምሽ ጌርካ ትምርዖ። ወዲ እንዴ? ተሸግረኒ፣ ወዲ 47 ዓመት ተበሪዕ ሽግረ ምጻለይ። ገንዘብ ሕሰብ እየ፣ ድሕሪ 30 ዓመት ዝእክቦ ገንዘብ ሕሰብ እየ። ሚልዮነር። ቢልዮነር፣ እንታይ ሚልዮነር? ሕጂ ዳ ሚልዮነር እንዲኹ። 16 ሚልዮን ኣይኣኽለንን ኢሉ እምበር። መጀመርታ ፍቕሪ ሓቲ እጀ። ኣታ እሳ ኸሪኻ ኣርጊጽካ፣ እሳ ኣርጊጻትካ። እጀ፣ እጀ፣ እዚኣ በጃኻ። እጀ፣ እዚኣ ክምልስ ኣለሎ። እጀ፣ እሳ ድያ እንታይ ኢላ ኣርጊጻትካ ንገርኒ። ሓንቲ መልሲ። ሰብኣይ ብደይ ማለት ክንደይ ክጸንሕ ይኽእል ኢላ ሕቶስ፣ it depends ትበለስ፣ it depends፣ it depends። ቁጽሪ እባ ግበርኒ፣ ሓደ፣ ክልተ፣ ሰለስተ። ሰበይትኻ ሓዝ። ምኽንያቱ እሳ እያ በቃ ግርህ ኢላ ቦጮቅ ክተብለሉ ትኽእል። ኣቢላ እንድያ እሳ ኣብቲ መጀመርታ እዋን። ካባይ ትጎርሕ እሳ። ኣነ ኣቢላ መጀመርታ እዋን it depends። ኣብ ሰብ it depends። It depends። ኢንዲፐንድ ትኾን ኣብ ሰብ? Behavior እያ። ሕራይ እምበኣር ክቡራት ተዓዘብትና ዝትከታተልዎ ዘለኹም ኣብ ጆን ኤሪ ሜድያ ዝመሓላለፍ ዘሎ መደብ፣ ብዙሕ ሕግታት ሒዞም እዮም መጺኦም። ኣይክንዛረብን ኢና ብዝብል መሰላት እዮም ሒዞም መጺኦም መጻምርቲ። ብዓቕምና ከዓ ክንፍትና ክሳብ ዘሎ ግን ንሕጂ እኹል እዩ ሂብናኩም ዘለና ማለት እዩ። መዓልቲ ፍቕሮም ከዓ ኣብ ካልኣይ ግዜ ከዓ ከመይ ከም ዘሕለፍዎ ኣበይ ከም ዘሕለፍዎን ከዓ ኣብ ካልእ ቻነል ድዩ፣ እዚ ቻነል ድዩ ከዓ ፕሮግራም ገይረ ሒዘልኩም ይመፅእ ኾን። ቬሮን እዞም ፍቑራሲ ቬሮን ቪቪያን። ንክልቲኦም ክኾን ከሎ ቪ ስኩዌር ትበሃሉ ስለ ዝነበርኩም ስና ምስ ቪቫ ኢሉ? እዋ። ፍቑራሲ ኣብ ግዜ ፍቕሪ ከሎን ሓዳር ምስ ኣተውን ዘሕልፍዎ ግዜ ሲ ይፈላለ እዩ፣ ይሰላቸው እዩ። ምስልቻውስ ኣብ ሓዳር ስኒ እሺ ትፍጠር እያ እዩ። ምስልቻው እኮ ኣይኮነ። እዋ። እቲ ኣእምሮኻ እዩ ናብ ካልእ ዝጥምዘዝ ኮይኑ። ሓዳር ምስ ገበርካ ሕጂ ንኣብነት ሕጂ ኣብ ፍቕራ ዝነበርካሉ ግዜ እቲ ወዲ በቃ ከመይ ገይረ ደምዳም ኢለ ገንዘብ ኣኪበ ንዓሻየ ስትያ ገለ ገለ። ሓዳር ምስ ገበርካ ግን ክራይ ገዛ ኣሎ፣ ቆልዑት ኣሎ፣ ገለ በለ ሓንጎልካ ናብ ካልእ ዝጥምዘዝ ማለት እዩ እምበር እቲ ፍቕሪ ኣሎ። ምስልቻው ገለ ኣነ ኣይኣምነሉን እየ። ምስ ናታልያስ ብዘይ ምግናን እዩ ዝብለካ ገለ ከምዚ ዕላል ተጀሚርና 6 ሰዓት ገለ ኮፍ ኢልና ንዕል። 6 ስጋ ሕጂ ገለ። 6 ሰዓት? ኦ። 6 ሰዓት? 6 ሰዓት ገለ ንዕል። እዚ ካብ ሰዓት 1 ክሳብ 6 ትምህርቲ ናይ ምሸት ተበፂሕሞ ትፍደሱ? ሕጂ it depends እቲ ዝቕበለካን ዘይቅበለካን it depends። It depends፣ it depends። ሕጂ ቁፅሪ ክንገብረሉ ኢለ እየ እምበር። 6 ኮፍ ኢላ። ኣቱም ሰባት ካብ ሰዓት 1 ክሳብ ሰዓት 6 እንድሕር ትዕለኹም፣ ወዮ ቆልዓ፣ ወዮ ፀብሒ፣ ወዮ ክዳውንቲ መን ሓፂቡ? ኣይኮን እሱ፣ ኣካል ናቱ እኮ እዩ እንዳሓፀበ። ኣሃ፣ እንታይ እስከ መስሎ ኣሎ? ንሶም ኣብቲ ክሽነ ኮይኖም ውይ ይብሉ ኣለዉ፣ ወይ ኣብቲ ሽቓቕ ኮይኖም፣ ንሕና ኸዓ ባዕሎም ፈልጡ ስልኪ ጥራይ ንዕሎ ኣለና። እንታይ ኮይና? ገለ ንብል። እንታይ ይብለኒ ኣሎ? It depends ግን። ኖ፣ ኖ፣ ሕጂ እታ ክሽነ ከይዳ ክትሰርሕ ኮላስ ተድሕሪኣ ትኸይድ ገለ ኣብቲ ጽናሕ፣ እንታይ ትብል? ኮሜዲ ኣነ ሕጂ እዛ 6 ሰዓት ክነግረካ ቅድም በጃ። ጽናሕ፣ ጋጌካ እዚኣ። እውይ፣ እዚኣ ናይ ናተላ ጽናሕ። ገለ እኮ ኮይና ኣላ፣ በቃ ከምዚ ናብቲ ክሽነ ክትከይድ ደልያ ኣላ፣ ገለ ከተውዒ ወይ ገለ ምሽ። ውይ፣ ጽናሕ፣ ቤቢ፣ ጽናሕ። ውይ፣ እዚኣስ ግብር፣ እዚኣስ ክትዕልለኒ ኢኹ። ባው፣ ኣይትጽንሕ። ከምኡ እዩ። ሓዳር እንዳገበርካ ዕላልካ ትዕልል እምበር። ጽናሕ ትለካ። ከምዚ ከማኻስ ኮፍ ኢልና እዚ፣ ከምዚ። ኖ፣ ኖ፣ ኣነ እንታይ ኮይነ ኢማጂኔሽን ገብሮ ጸኒሐ ሰካ 6 ሰዓት። ካብ ሰዓት 1 ሕሰቦ ናይ ምሸት ኮልናስ ሰዓት 1 ኣቲና ሰዓት 6 ንፍደስ። ክሽነ ከይዳ ክሰርሕ ኮላስ ኣብቲ ባልኮኒ ክሰምዖ፣ ሃ! ሽዑ ኸ፣ ዋይ እዛ በስበስ፣ እታ መዓዛ ክሪኣኹም ገይራ። ሽዑ ናብቲ ከተንጽፍ ክትከይዳ ዓራት። ሽዑ ካብቲ ስኻ ከምዚ ኢልካ መተርኣስ ትሕዝ ኣላ ከምዚ ኢልካ ስኪምካ። እንታይ ትብል ኣለኻ? ዋይ እዛ ቆዳር ገለ እንዳበልካ ትኸይድ። እንታይ እሞ ናይ ኣወልዳ እዛ ቆልዑ እሞ ከምኡ ዲኹም ትዕልሉ? 6 ሰዓት ሙሉእ። ምስ ይርጋለም ናብ ክሽነ ዕሊልካ ትፈልጥ? መን ይርጋለም? ሰበይትኻ። ስማዕ እንዶ፣ ቆዳር ተበለት እዩ። ግደፍ። ከም ጸርፊ። ስእካ ትውፅእ። ኣሎ፣ እንደ መፅእ። እንታይ ድዩ ኮይኑ መሲልኩም? ከምቲ ኢንተርቪው ሓሲብዎ ጸኒሑ፣ 6 ሰዓት ገለ ኮፍ ኢልኩም እንካን ሃባን። ሕጂ 6 ሰዓት ትዕሉ ብፍቕሪ ክትራኸቡ ከለኹም። እንታይ ዝሓስብ ዘሎ? እንታይ ትዕለል 6 ሰዓት? ትዕልል ትኽእል ኢኻ? ክፈልጥ እየ፣ 6 ሰዓት? ንዕል 6 ሰዓት ትዕልል፣ እንታይ 6 ሰዓት? ኣብ ፍቕሪ ከለኹ? ገደብ የብሉን። ገደብ የብሉን፣ ኣታ ሰዓት ገለ። ንሕና መዕለሊ እንታይ ንገብር ዶ ክነግረካ? ሕጂ ንኣብነት ኣነ ንሳን ንፈትዋ ሾው ጌም ኦፍ ትሮንስ። ጀሚረ ኣለኹ፣ ባይዘ ካልኣይ ግዜ። ኣናላይስ ገለ ዝገብሩ ኣለዉ፣ ምሽ ኣብ ዩቱብ፣ ምሽ ከምኡ ጀሚርና። ብዛዕባ እቲ ፊልም? ብዛዕባ እቲ ሲን፣ ግደፎ ፊልም ገለ፣ ብሲን፣ ብሲን ገለ እናኸዱስ ኣናላይዝ ዝገብሩ። ኮፍ ኢልና ንዕልል ብዛዕባኡ። ናይዚኦም ሽግር እንድያ ደላቶም ክስታይ ኮይና። ደራኽቦም? ደራኽቦም ሲ እቲ ቋንቋ እንግሊሽ ኣሎ፣ እቲ ፊልምታት ገለ ይርእይዎ እዮም፣ ሽዑ ኣናላይዝ ገይሮም ንሶም ብዛዕባኡ ክዛረቡ ገለ። ቪቪያን ሕጂ ምስ ኣብርሃም እንታይ የራኽቦም? ብዙሕ። እዚ ትግርኛ የርኢ፣ እንግሊሽ ኣይርኢ። ሓቂ፣ እንግሊሽ ኣይርኢ። ንሳ ብእንግሊሽ፣ እስኻስ ብቐዳማይ ሰሓቕ ዝቐተልካኒ ሲ፣ ትፈትዋ ፊልም እንታይ ኢሎም? ርእየ ዘይጸግባ፣ ደጋጊመ ኩሉ ግዜ ዝርእያ፣ ትሮይ። ሽዑ ብራድ ፒት ከምዚ፣ መን እሞ ዝቐትሎ ንብራድ ፒት? እንታይ ዲኻ ሲዖን? ደጋጊመ ዘይጸግባ ፊልም እዩ። መን እሞ ዝቐትሎ ንብራድ ፒት? ዋይ። ኣኪላስ። እዋ! ትሮይ። ዓኩ፣ ሓዉ ኣኪላስ ዝበሃል ነይሩ ሽሙ ተጋግየ ተካስ። ኣኪሊስ ባዕሉ ብራድ ፒት እዩ። ፓሪስ እዩ ንኣኪሊስ ዝቐትሎ። ሓዊ ሄክተር ማለት እዩ። ሓዊ ሄክተር እዩ ዝቐትሎ። እንታይ ተረኺቦም? እዚ ኸ እንታይ ኢልካ? ሕምም ጽልል ዝብለላ። ሕምም ጽልል ዝብለላ ጌም ኦፍ ትሮንስ። ሕጂ ግን ቫይኪንግ ቀዲማታ ኣላ ኢሉ። እወ፣ ኣነ ቫይኪንግ። ኣይነ ትጽብቕ። ጌም ኦፍ ትሮንስ ሕጂ ደግማ ኣለኹ። ሲዝን 2 በጺሐ ኣለኹ። ጌም ኦፍ ትሮንስ ዶ ትጽብቕ ቫይኪንግ? ቫይኪንግ፣ ቫይኪንግ። ኣብ ቅድሚ ኣምላኽ። ንዓይ ቫይኪንግ ዝጸልል። ወላ ሓንቲ እየን ዘይረኽባ። ኣነ ኸኣ ኣነ ካስት እንደ ዝፈቱ፣ ካስት እንደ ዝፈቱ፣ እቲ ኣይቫ ዝብሎ እሱ ባዕሉ፣ ኣነ ወላ ራግነር ባዕሉ ምሻ ኣሎ፣ ኣይቫን ራግነር ፍሎኪን እዚኦም የጸሉና። ካስት ኢኻ ክትጽውዓለይ ናይ ቫይኪንግ። ሪኻ ዲኻ? ኣይ፣ ኣረ፣ ኾን። ፍሎኪ፣ ራግነር፣ ኣይቫ። ናይ ጌም ኦፍ ትሮንስ ብምሉኦም እየ ክጽውዓልካ። ብምሉኦም እየ ክጽውዓልካ። ኖ፣ ኖ፣ ምብዛሕ ኣይኮነን፣ ወላ እቲ ካስት ኣመራርጻ። ኣረ፣ ትመውት ነስ ምስ ሞት ሞይላ? ኣታ ክንዲ ኣይቫን ድመጽእ ኣክት ኣሎ ኣብቲኦም? ኣብ ጌም ኦፍ ትሮንስ? ክንዲ ቲሪዮን ዝመጽእ ካራክተር ኣሎ? ራግናር ዶ? ወላ ቲሪዮን? ሸው ባቐጽል ኢና ወይ። ሕራይ እምበር ክቡራት ተዓዘብትና፣ እዚ ኣብ ጆን ኤሪ ሜድያ ዝመሓላለፍ ዘሎ ብምኽንያት በዓል ቫላንታይን ደይ ምስዞም ትሪእዎም ዘለኹም ሓደሽቲ ፍቑራት፣ ሰብ ሓዳርን፣ ሃንቢ እንድዒ ገለ መቸም ግን ምት መዓልቲ ምትእስሳር ኣለዎም። ዝኾነ መደብ ሒዘልኩም መፅእ ኣለኹ። ነዚ መደብ ስፖንስ ዝገበረና ናትና ሓበሻ ስቶር እዩ። ናትና ሓበሻ ስቶር ዝደለኹማ ዓይነት ናውቲ ናይ ሓበሻ ዘበለ ኣብ ኣዲስ ኣበባን ኣብ ኣስመራን ኮታስ ኣብ ኤርትራን ኣብ ኢትዮጵያን ዝርከብ ዘዳሉ ትካል እዩ። ከም በዓል እኽሊ፣ ሽሮ፣ በርበረ፣ ጥሕኒ፣ መሸላ፣ ስርናይ፣ ስገም፣ ዳጉሻ፣ ንስዋ ዘድሊን ኣእኻልን ከም መኽባዓትን መጽሞቕን ዝኣመሰሉ ብምሉእ ኣቑሑት ጠርኒፉ ንከተማ ሃገረ ሆላንድ ኣምስተርዳም እትይዎ ስለ ዘሎ፣ ክትገዝኡ ምስ ትደልዩ በዚ ንህበኩም ኣድራሽ ክድውሉና ትኽእሉ ኢኹም። ከምኡ እውን ኣብ ከተማ ኣምስተርዳም ንዘለኹም፣ ኣብ መላእ ሆላንድ ዘለኹም ከም ዓይነት ሜክኣባት፣ ሁማን ሄር ወይ ከዓ ባህላዊ ክዳን፣ ባህላዊ ኣቑሑትን ምስ ትደልዩ እዚ እውን ተጠርኒፉ ንከተማ ንሃገረ ሆላንድ ኣትዩ ስለ ዘሎ በዚ ንገድፈልኩም ኣድረስ ክትገዝኡ ክንጽበ ኢና። ከምኡ እውን እተን ኣዝዩ ዓብዪ ሽም ዝነበራ ቤላ መጎጎ ሕጂ እውን ከም ብሓድሽ ብራንድ ወሲኻ ብምምጻእ ዘርጊሕናልኩም ኣለና። ከምኡ እውን ሓዳሽ ናትና ብራንድ ከዓ ናትና ሓበሻ ስቶር መጎጎ ትበሃል እውን ኣብ ትካልና ሒዝናልኩም ኣጽልና። ኣብ ከባቢ ኣምስተርዳም ዘለኹም ኣምስተርዳም ስትራት ቨኽ 64፣ ኣምስተርዳም ስትራት ቨኽ 63 መጺኹም ዝደለኹም ዓይነት ንብረታት ክትእዝዙ ትኽእሉ ኢኹም። ከምኡ እውን ኣብ ከተማ ኡትረኽት ንዘለኹም ቴኒስ ድሬፍ ቁጽሪ 30 ብምምጻእ ዝደለኹም ዓይነት ናይ ናትና ሓበሻ ስቶር ክንጋብዘኩም ክንእዘልኩም ኢና። ከምኡ እውን ኣብ ከተማ ኣርነሆም ንዘለኹም ራይንስትራት 58 ብምምጻእ፣ ራይንስትራት ወይ ከዓ ቁጽሪ 58 ብምምጻእ ዝደለኹም ዓይነት ናይ ሓበሻ ስቶር ኣዳሊናልኩም ኣለና። መጹ ዓድጉ፣ ምርጫኹም ናትና ሓበሻ ስቶር ይኹን። ነዚ መደብ እዚ ብቪድዮ ስኢሎም ናባኹም ዘቕርብዎ ዘለዉ ፋላ ፊልም ፕሮዳክሽን እዮም። ፋላ ፊልም ፕሮዳክሽን ኣብ መላእ ኤውሮጳ ንትርከቡ ዝኾነ ዓይነት ደረቕ ተንቀሳቐሲ ቪድዮ ምስ ዝህልወኩም ምርጫኹም ፋላ ፊልም ፕሮዳክሽን ይኹን። ኣድረስ ኣብዚ ክንገድፈልኩም ኢና። ከምኡ እውን ኣብ ኢትዮጵያን ኣብ ኡጋንዳን ምስ ትርከቡ ዘለኹም ከዓ ንመርዓ፣ ንሕፀ፣ ንጥምቀት ደረቕን ተንቀሳቐስን ቪድዮ ስእሊ ምስ ትደልዩ ምርጫኹም ፋላ ፊልም ፕሮዳክሽን ይኹን። ኣድረስ ናይ ኡጋንዳን ናይ ኢትዮጵያን ናይ ኤውሮጳን ናይ ሰለስቲኡ ናምበራት ተር ኣቢልና ክንገድፈልኩም ኢና። ደውሉልና፣ ከነሐጉሰኩም ኢና። ከምዚ ኢላ ብዲኮራ ማዕሪጋትና ዝወዓለት ሓፍትና ቤኪ ዲኮር እያ። ኣብ ኣዲስ ኣበባ መጺኹም ንሕፀ፣ ንመርዓ፣ ንጥምቀት ኮታስ ዲኮር ዘድልዮ ነገራት ምስ ትደልዩ ምርጫኹም ቤኪ ዲኮር ይኹን። ኣድረስ ኣብ ታሕቲ ክንገድፈልኩም ኢና። ጭር ኣብሉልና፣ ከነሐጉሰኩም ኢና። ናብ ዝቕጽል መደብ ከብለኩም እየ፣ ምሳና ጽንሑ። ክትስዕም እንድሕር ኢልካ? እዋ። ሙና። ክሰመኪ? ሙና። ሶሪ፣ ማማ ደዊላ። ኣንቲ ቆልዓ ግደፍ እባ። ሓንቲ ንብረት ከይገዛእኩ እኮ ዝውራይ ኣትዩ። ሕራይ በቃ ግዜ እኮ እየ ስኢነ ኮይነ። መዓስ ኢኺ ክትገዝእዮ? ጣፍ ኣይተገዝአ፣ ቡን ኣይተገዝአ፣ መጎጎ ኣይተገዝአ። መዓስ ምስ ገዛእኪ ኢኺ እሞ ክትሰድለይ? ሕራይ በቃ ጽባሕ ኩሉ ክገዛዝኦ እየ ግድን። እውይ። ናይተን ኣሕዋትኪ ጸጉርን ኮስሞቲክስን ከኣ ከይትርስዕዮ። ጽንሓማ። ማማ ምለሱ። እዚ ናብ ኣፍሪቃ ደዊልካ ጀበና ስደድለይ፣ ሰተታ ስደድለይ፣ እኽሊ ደልየ ዋላ መጎጎ ስደድለይ ገለ ምባል ኣይተረፈን ድዩ? ወይለይ፣ ካበይ ደኣ ክገዝእ? ብዛዕባ ናትና ሓበሻ ስቶር ዋላ ሓንቲ ኣፍልጦ የብልክንን ማለት ድዩ? እንታይ እዩ ናትና ሓበሻ ኸ? ናትና ሓበሻ ስቶር ደኣ እሞ ኣብ ማእከል ሆላንድ ዝተደኮነ ከመይ ዝበለ ናይ ሓበሻ ድኳን እዩ። ንኣብነት ኡትረኽት እንተ ደኣ ኣለኽን ኮንክን ኣብ ቴኒስ ድሬፍ 30 ኣለክን። ኣምስተርዳም ስትራትቬክ 64 ከ ኣለክን። ኣብዚ ድኳናት እዚ ኸድክን ምንም ትስእንኦ ናይ ሓበሻ ንብረት የለን። ጣፍ ዶ ክትብላ፣ ቡን፣ በርበረ፣ መጽሞቒ ስዋ፣ እንዳ ቡን፣ ኩሉ ዓይነት ናይ ሓበሻ ንብረት ኣለክን። ኣርነህም እንተ ደኣ ትቕመጣ ኮንክን ከኣ ራይንስትራክት 58 ከኣ ከመይ ዝበለ ናይ ሓበሻ ድኳን ኣለክን። ከምኡ እውን ኣምስተርዳም ስትራትቬክ 63 እንተ ደኣ ኬድክን ከኣ ሂዩማን ሄር፣ ኩሉ ዓይነት ናይ ኮስሞቲክስ ንብረታት ኣለክን። መን ኢኻ ግን ንስኻ? ኣነ ደሓር ትድውልለይ ማለት እዩ። ሕራይ እምበኣር ክቡራት ተዓዘብትና፣ ሕጂ ኸኣ ምስዞም ትርእይዎም ዘለኹም መጻምድትን ሰብ ሓዳርን በዓል ፍቑራትን VIP ፍቑራትን ከኣ ናብታ ናይ ዳንኤል ተኽለሃይማኖት ተባሂላ ትፍለጥ ጸወታና፣ ናይ ዓቐብ ጸወታና ክንከይድ። ስለዚ ጋንታ ቲያና። ብኣና ጅምር። ንሕና ጀሚርና ጸኒሕና ዘለና። ጋንታ ኪያና። ኪያናታት እንዲና ሓቅኻ። ቲያና ክንደይ 3 ዓመት ገይራ? ሕጂ ሰለስተ መዓልቲ ተሪፍዎ። ሰለስተ መዓልቲ ተሪፍዋ? ሃፒ በርዝደይ ይብሉ ገዛ ምስ ከድኩም። ትመጽእ ዶ ኣይኮንካን ብርሸይ? በርዝደይ ዶ? ሽዑ ኮፍ ኢልና ፊልም ንርኢ። ኣርእስቲ እምበር መዕለሊ እኮ እሱ እኒ። ቁጽሪ ምረጽ ካብ 1 ክሳብ 10። ካብ 1 ክሳብ 18። ሓደ። ሓደ። ክሕከኽ ወይ ክስረዝ ዝኽእል ኣርባዕተ ነገር ጥቀስ። እዚ እንታይ እዩ ዝበሃል? ሎተሪ። ሓደ ነጥቢ። ካርድ። ካርድ ናይ ሞባይል ናይ ኤርትራ ዝነበረ። ሃበኒ። ቆርበት እዚ ሰሓ ወይ ገለ። ክሕከኽ ወይ ከዓ ክስረዝ ዝኽእል ኣርባዕተ ነገር ጥቀስ። መደብ፣ ግዜ። ቆፀራ። ቆፀራ። መርዓ። ሰለስተ ነጥቢ። መርዓ። ሕራይ። መርዓ ይስረዝ። ክስረዝ ዝኽእል። እወ፣ ይሕከኽ ወይ ክስረዝ ዝኽእል። ሎተሪ ይሕከኽ፣ መርዓ ይስረዝ። ንኺድ። ኦኬ፣ ዝሕከኽ ቁስሊ ይሕከኽ ድዩ? ቁስሊ። ቆርበት። ብራቮ። እወ፣ ግን ኣይፀሓፍናን። ርእሲ። ርእሲ ኸ ጨጉሪ ወይ ገለ? ሓቅኻ ግን የለን። ክሕከኽ ወይ ከዓ ክስረዝ ዝኽእል። ክስረዝ፣ ክስረዝ፣ ክስረዝ ንኸይድ። ምሽ? ክስረዝ ዝኽእል። ፅሕፈት ገለ። ፅሕፈት። ክልተ ነጥቢ። ፅሑፍ። ንስኻ ባዕላ ፅቡቕ ላክና እምበር ትመርፅ ኣላ፣ ባዕላ ትምልሰላ። እታ ናይ ኣርባዕተ ጥራይ ተሪፋ ኣላ። ናይ ኣርባዕተ። እሞ ሓግዘና ሽኡ። እዎ። መንደቕ፣ ጣውላ። መንገዲ፣ ጣውላ። መንደቕ። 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 ፕላን ወይ መደብ ገለ። ኢላቶ እያ። ኣጆኹም። ሒዛታ ኣላ፣ በቃ ሒዛቶ ኣላ ንቫንደር። ሽዱሽተ ነጥቢ ኣኪብኩም ኣለኹም። ስጋ ይኣኽ። ሄርሜላ ሒዛትለይ ንዓይ። ደርፊ ትሒዛትኒ። ዓጽመይ ስጋይ ንዓኺ። ዓጽመይ ንዓኺ፣ ዓጽመይ ስጋይ ንዓኺ። ፍቕሪ። ካብ ልበይ ኣውፅዮ። ግዜ ሞይታ። ፍቕሪ። ስም። ስም ክሕከኽ ይኽእል። ኣብቲ ፅሑፍ ኣትዩ እምበር ሓቅኹም። ዝኽሪ። ዝኽሪ ክሕከኽ ይኽእል። የስ፣ እንኳዕ ይመለሱ። እንታይ እያ? ሽልማት። ክስረዝ ዝኽእል እዩ ሽልማት። ሽልማት? ንኣብነት ሴኔጋል ሞሮኮ ምሽ ነይራ? እቲ ሽልማት ተተዋቶስ ይስርዝዎ እዮም። ተሰሪዛ ኣላ ትበሃል። ሽልማት። ኣርባዕተ ነጥቢ። ስለዚ ጋንታ ቲያና ሽዱሽተ ነጥቢ ብምእካብ ኣርባዕተ ነጥባ ግን ካልእ ጋንታ ይወሰደትላን ኣላ። ንኺድ ናብ ጋንታ እጀይ። 18 ድዩ? 18። 18። ዳኛ ፊስካ ነፊሑ ዝህቦ ፍርዲ ኣርባዕተ ጥቀስ። ቀይሕ ካርዲ፣ ብጫ ካርዲ ዝኸውን ድዩ?